مبارك سمعتنا لومي عدمنا زلو يسف ارآيا ناي دايركتور ناي ريفيجي سبونسورشيب تريننج أصلت أنا مالتي أب كندا لعلي ساعمت دقلقلين بحكي عمقت زلو بفلاي أب سبونسورشيب تملكته موستلي بزبلة السوق صرنا يو أنت عينت سراحات سرح جن تمكرو زلو نزخنتات ناي كندا زلو ريدكشن ويبقى أو جلو زلو 10% ناي سبونسورشيب كاب كله مالتي كاب جروب اوف 5 كوميونيتي سبونسورشيب ناي تمرتي ديخا كوتاس بحافظ ناي سبونسورشيب أبزو وانزول بفلاي هزمنا خلطة زلوه اسلام تاي تطويل اللون حدا عمت especially جروب اوف 5 بوز جيرو موزلو بزبلاتي يسيف هرأي مرحبا نابردي أرونا يغني اللي مزاها يعني اللي مكيلي عدل تحاب كاني بتعمي مسكن صبو اسكي نيشتي ديسابلو دحرباي تاخا نيشتي كوتن كيفولومي دايركتور ابنا ريفيجي سبونسورشيب ترينينغ الله خسلطاني مالتيو اسكي نيشتي تي ميا خان تاي تغبراو نزي سمعي ناي تخاطفت ناي ريدي اورناسكي حبرنا فكرم انا انت زغبر انا وانا كايدي وي دايركتور ناي ريفيجي سبونسورشيب ترينينغ بروجرام مالت ناي سبوناي سلطانان معقل حبريتان سلطانان سبونسورشيب زملكت مالتي نوعو زكايد مالتي جيتي بروجرامنا اب كندا زلو تكالات محبرات ሃይማኖታት ولا ولقى سبات نخندا خمسو بمجد سبونسورشيب نزدليو حبريتا نهب سلطانا نهب السلطانا بملكة ترينين وي وركشوبس بحال كونخل بملكة كونفرنس كونخل بملكة ناي تمرتون اونلاين كورس بحال كونخل الجزي بمنجس كندا دتمولو خينو ناشنال ويكا زي ناي امولو كندا سلطانا زيبي تيقن اوفيسنا ኣብ ቶሮንቶ ኮይኑ ኣብ 10 ከተማታት ከዓ ሰራሕተኛ ኣለውን ኣጅነቶም ኣነ ኣካይዲ ማለት እዩ ኣብ ፖርቶፎሊዮ ዘለካ ኣደና ሃው ዩ ዱ ኢት በት ናይ ብሓቂ ድገርም እዩ ሞኻ ወዲ ሃገርና ከዓ ክኸውን ከለካ ብዝበለፀ ነቲ ሓበሬታ ዝምልከት ብፍላይ ስፖንሰርሽፕ ዘድሃበ ብዙሕ ኤርትራዊ ካብ ተፈላለዩ ዓዲ ኣፍሪቃ መፅእ ኣሎ ሞ ብሓቂ ብዝበለፀ ካባካ ንረክበሉና ከዓ ፅቡቅ ሓበሬታ ህልዎ ወይዘር ኣብ እስራኤል እዩ ዘሎ ኡጋንዳ እዩ ዘሎ ኣብ ኢትዮጵያ ተፈላለየ ኣፍሪቃ ማለት እዩ እስኪ ንጀምር ብሓንቲ ቀንዲ ኣገዳሲ መፅኡ ዘሎ ሕጂ 20% ካናዳ ናይ ስፖንሰርሽፕ ፕሮግራማት ብፍላይ ኣጉዲለላ ትብል ሞ እስኪ ናባኻ ትማይ ክበካኤ ኣበይ ናይ ስፖንሰርሽፕ ፕሮግራም እዮም 20% ቀኒስና ኣላና ዘለው መጀመርያ ንጀምር መጀመርያ እንታይ እዩ እቲ ብሓፈሹ እቲ ምምፃእ እቲ ናይቶም ናብ ካናዳ ዝመፁ ሰባት ዓመታዊ ዝመፁ ኣለዉ እዚ መንግስት ካናዳ ዓመታዊ ፕላን ንገብር ነፍሲ ወከፍ ኣብ ዓመት ኣብቲ ወርሒ 11 ክንደይ ሰባት ንዝመፅእ ዝቐፅል ዘሎ ዓመት ክንደይ ሰባት ከምፅእ ፕላን ከም ዘለዎ ከም ፐርማነንት ሬዚደንት ወይ ከዓ ከም ቆወምቲ ናይ ዛዕዲ ነበርቲ ኮይኖም ክመፁ ዝበሃሉ ዓመታዊ ዝገብርዎ ፕላን ኣሎ ሕጂ ናይዚ 2025 500,000 ሰብ ከምቲ እዮም ሓሲቦም ነይሮም እዞም 500,000 ሰብ ዘለና ሕጂ ግን ስደተኛታት ጥራይ ኣይኮኑን ምሁራን ኣለው በትምህርቲ ዝመፁ ኣለው ማለት ሙያ ሃልይዎም ኣብ ካናዳ መፅኦምስ በቲ ሙያኦም ክሰርሑ ከገልግሉ ዝበሃሉ ወይ ከዓ ወፍሪ ከዋፍሩ ወይ ብተፈላለየ መልክዓት ብሓፈሹ ወይ ከዓ ስድራ ቤታት ከዓ ነቶም ኣብዚ ዘለው ዝተመርዓ ዝመፁ ድዮም ወይ ብካልእ ስፖንሰርት ኮይኑ ዝመፁ ሕጂ እቲ 500,000 ሰብ ዓመታዊ ክመፅእ ተሓሲቡ ዝነበረ ንሱ ብ20% ቀኒሱ ማለት እዩ ሕጂ ካብኡ 389,000 ሰብ ክመፅእ ማለት እዩ ሕጂ እቲ ስፖንሰርሽፕ ከዓ ክፋልናት እዩ ማለት እዩ እቶም ስፖንሰርሽፕ ንብሎ እንታይ ማለት እዩ ሬፊጂ ኮይኖም ወይ ስደተኛታት ኮይኖምስ ቀዋሚ ወይ ፐርማነንት ሬዚደንት ተዋሂቦም ንካናዳ ድመፁ ማለት እዮም ሕጂ እታ ናይ ሬፊጂ ስፖንሰርሽፕ ማለት እዩ እታ ናይ ሬፊጂ ስፖንሰርሽፕ ንብሎ ከስ ካልእ ዓይነት ስፖንሰርሽፕ ካሎ ናይ ፋሚሊ ስፖንሰርሽፕ ይበሃል ኣሎ ግን እታ ንዓና ሕጂ ትምልከተና ኣብዚኣ ኣርእስቲ ዘላ እታ ናይ ሬፊጂ ስፖንሰርሽፕ ትበሃል ከዓ ልክዕ ከምቲ ካልእ ካብቲ ክፋል ናይቲ 500,000 ሰብ እንዳ ነይራ ሕጂ እቲ 500,000 ሰብ 20% ክጎድል ከሎ ኣብቶም ብስደተኛታት ኮይኖም ዝመፁ ወይ ካብ ስፖንሰርሽፕ ኮይኖም ዝመፁ ከዓ ኣብኦም ከዓ ብ20% ክጎድል ኣሎ ማለት እዩ ሕጂ እቲ መንግስቲ እንታይ ዝብሎ ምናልባት ንምንታይ ከምኡ ተገይሩ እንድሕር ኢልና
ብሓፈሽኡ እቲ ቁጠባ ናይ ካናዳ ከምቲ ናይ ቀደም ዘይምህላው ሓደ ኣሎ ካልእ ከዓ እቲ ዝመፅእ ዘሎ ሰብ ምስቲ ናይ ገዛውን ፀገም ኣለና ብሉ ማለት ሕጂ ሓደ እቲ ናይ ቁጠባ ሓደ እቲ ናይ ፀጋ ገዛውቲ ዓብይ ፀገም ከም ዘሎ ገዛ ምርካብ ልዕሉ ኩሉ ግን ብፍላይ ናይ ምዛ ናይ ሬፊጂ ስፖንሰርሽፕ ዝምልከት ብብዝሒ ሰብ ስለ ዘለና ማለት ብብዝሒ ሰብ ኣብ መስርዕ ስለ ዘሎ ሕጂ እቲ ፕሮሰስ ነዊሕ ይወስድ ኣሎ ማለት እቲ መስርሕ 3 ዓመት 4 ዓመት 5 ዓመት ይወስድ ኣሎ ሕጂ እንታይ እዮም ዝብሉ ዘለዉ ነቶም ኣትዮም ዘለዉ ንዕኦም ንቅድም ነሳልጦም ስለዚ ነቲ ሓድሽ ምቕባል ሕጂ ብዚኣ ምናልባት ክትነፅር ዘለዋ ሰብኣይ መፅእና ኣሎ ማለት ኣይኮነን እንታይ ደኣ እዩ እቲ ሓድሽ ተእትዎ ሓድሽ ትጅምሮ እሱ እዩ ዝጎድል ዘሎ ሕጂ ብዚኣ ቁርብተይ ክትነፅር ኣለዋ ኣይመፅእን እዩ ተዓፅዩ ገለ ዝበሃል ኣይመፅእን እዩ ማለት ኣይኮነን ስደተኛታት ክመፁ እዮም ወላ ብግሩፕስ ኦፍ ፋይቭ ብሓሙሽተ ተገበረሎም ድዮም ብቤተክርስትያን እዮም ዋላ ብኮሚኒቲ ክመፁ እዮም ግን እቶም ናይ ቀደም ኣብ መስርዕ ዘለዉ ማለት እዮም ሕጂ ካብቲ ምምፃእ ሕጂ ከመይ እቲ ኩሉ ሰዓት ዝመፀ ሰብ ዓመታዊ ኣለዎ ቁፅሪ ሕጂ ዝሓለፈ ዓመት ወይ ናይዛ ንውዳእ ዘለና ዓመት ማለት እዩ ስጋብ 27-28 ሽሕ ሰብ ከም ሬፊጂ ስፖንሰርሽፕ ወይ ከዓ ብሪሰትልመንት ክመፁ ንፅበዩ ማለት እዩ እዚ ብውልቀ ሰባት ዝግበር ማለት እዩ ሕጂ እዚኦም ናብ 23 ጎዲሎም ኣለዉ ታ 20% ንብላ ዘለና ከምኡ እዩ ማለት እዩ ሕጂ ናብ 23 ቶም ዝመፁ ክጎድሉ ከለዉ ሕጂ እቲ መንግስቲ እንታይ ዝብል ዘሎ እቲ ዝመልክት ሰብን ዝመፅን ሰብን ሲ ክመሳሰል ክኽእል ኣለዎ እንታይ ማለት እዩ ን20,000 ተመልኪትካ ወይ 25,000 ተመልኪትካ ክንዲኦም ክመፁ ኣለዎ ክእሉ ኣሎም ኣብቲ ዓመት እቲ ሕጂ ከምኡ እንተጌርካ እቲ ፕሮሰስ ይጎድል ማለት እዩ እንድሕር ሕጂ ብዙሕ ኣፕሊኬ መልኪትካ ለሰይና 50,000 ን60,000 ተመልኪትካ እንድሕር 23,000 ጥራይ ተመፅእ ኮንካ ክንደይ ክወስደልካ 3-4 ዓመት ክወስደልካ እዩ ሕጂ ከምኡ እዮም ሕጂ እቲ ምጉዳል እንታይ እዮም ዝብሉ ዘለዉ ስለ ብዙሕ ኣብ መስርዕ ዝኣተወ ስጋ ብሎሚ ከምኡ ብፍላይ እዚ ናይ ግሩፕስ ኦፍ ፋይቭ ዝበሃል ስጋ ሕጂ ደረት ኣይነበሮ ደረት ስለ ዘይነበሮ ብዙሕ እዩ ዝኣቱ ሕጂ እንታይ እዮም ዝብሉ ዘሎ ሕጂ ብዙሕ ስለ ዘለና መስርዕ ንዕኡ ክነፃፍፍ ቁርብተይ ትንፋስ ክንረክብ እንድሕር ኮይና ሓድሽ ጠጠው ክንብል ኣለና ሕጂ ብኸመይ እታ ሓድሽ ጠጠው ምባል ማለት ንሓደ ዓመት ዝኣክል ንሓደ ዓመት ንሓድሽ ኣፕሊኬሽን ወይ ከዓ ሓድሽ መስርሕ ናይ ግሩፕ ኦፍ ፋይቭ ወይ ከዓ ብኮሚኒ ስፖንሰር ዝበሃል ኣይክግበርን ይብሉ ኣለዉ ግን ኣይመፅኡን እዮም ማለት ኣይኮነ እዚ ሕጂ ቁርብተይ ሰብ ክዳ ነገር ዘይብሉ እቶም ዘመልከቱ ሰሊጥዎም ክመፁ እዮም ሓድሽ ንሕሎም ዓመት ዝመፀሉ ካብ ሕጂ እኒአው ከንመልክቶም ንኽእል ግን ንግዜኡ ጠጠው ኢሎ ብፍላይ ነቶም ብግሩፕስ ኦፍ ፋይቭ ብኮሚኒ ስፖንሰር ትግበር ብኣንፃሩ እቶም ስፖንሰርሽፕ ኣግሪመንት ሆልደርስ ዝበሃል እዚኦም ውዕል ምስ መንግስቲ ዘለዎም በቲ ውዕል መሰረት ከዓ ስፖንሰር ዝገብሩ ንኣብነት መብዛሕትኦም ቤተክርስትያናት ወይ ትካላት ገለ ንብሎም መብዛሕትኡ ካናዳ ከምዚ ቤተክርስትያን ስፖንሰር ተገይሩለይ ዝበሃል መብዛሕትኡ ሰብ እንታይ እዮም ቤተክርስትያን ጥራይ ዘይኮኑስ 140 ዝኾኑ ትካላት ኣለዉ ምስ መንግስቲ ውዕል ኣትዮም ስፖንሰርሽፕ ኣግሪመንት ሆልደርስ ዝበሃል ስም ተዋሂብዎም ናይ ስፖንሰር ናይ ምግባር ፍቃድ ወይ ከዓ ዳርጋ ሊቸንስ ክንብሎ ንኽእል ኢና ከምኡ ዘለዎም ትካላት ማለት እዩ እዚኦም 140 ትካላት ስቲል ስፖንሰር ክገብሩ ክቅፅሉ እዮም ብዙሓት ካብኣቶም ከዓ ኤርትራውያን ስፖንሰር ገብሩ እዮም ናይ ኤርትራውያን ትካላት ከዓ ኣለዉ ናይ ቤተክርስትያናት ክኾኑ ኩሉ ናይ ኮሚኒቲ ክኾኑ ኩሉ ግን ውዕል ስለ ዘለዎም በቲ ውዕል መሰረት ስፖንሰር ክገብሩ እዮም እቲ ቁፅሪ ስፖንሰር ዝገብርዎ ግን ካብቲ ዝሓለፈ ዓመት ክጎድል እዩ ኣብኣ ግን ሕቶላትኒ ስለምንታይ እዩ ክልተሓክሽ ብዙሕ ሕተለኒ ካብ ዝረአለ ድዩ ግን ኣነ እንታይ ኣለኒ ምስሊ ካብዚ ቀዳም ነገር ኣብታ ዝበልካ ሕጂ ሳሕ ማለት እዩ ብኣግሪመንት ሆልደር ዘለዎ ምስ መንግስቲ ብኸመይ ምሳቶም ብብዝሒ ብግሩፕ ኦፍ ፋይቭ ዝተበዝሕ ድዩ ካብቲ ብሳሕ ስፖንሰርሽፕ ሆልደርስ ነቲ ናይ ስፖንሰርስ ናይ ግሩፕ ኦፍ ፋይቭ ተጠዋቢሎሞ ዘለውስ ስለምንታይ ኣብዚ ዓይነት ውሳኔ ወሲኖም ብቁፅሪ ንሕሪብካ ነሲ ሓሙሽተ ክኸውን ከሎ ንምሳሌ ግሩፕ ኦፍ ፋይቭ ክልተ ከዓ ብኮሚኒቲ ሆልደር ኣግሪመንት ዘለዎ ምስ መንግስቲ ድዩ ክኸውን ስለምንታይ ነቲ ቅፅል ኣራይሎሞ ነቲ ግሩፕ ኦፍ ፋይቭ ከዓ ፖስት ገይሮሞ ዋይ ዛት ሕጂ እንታይ እዩ መሲልካ ፅቡቅ ትሕቶ እያ ሕጂ እቲ ብሓፈሽኡ እቲ ናይ ትክልቲ ይፍለል እዩ ሕጂ እቲ ስፖንሰርሽፕ ኣግሪመንት ክትከውን ከለካ ወይ ከዓ ውዕል ምስ መንግስቲ ክትፈርም ከለካ እቲ መንግስቲ ክቆፃፀረካ ክእል እዩ በዚ ውዕል መሰረት ዓመታዊ ኮታ ክገብረልካ ክእል እዩ ሕጂ ዓመታዊ 100 ዲኻ ክትገብር 10 ዲኻ ክትገብር 30 ዲኻ ክትገብር መንግስቲ
ቁፅሪ ይበካ ማለት እዩ ሕጂ ስጋ ሕጂ ከመይ ነይሩ ኩሎም እዞም 130 ወይ 140 ዝኾኑ ትካላት ብሓንሳብ ኩሎም ኮሌክቲቭ ማለት ብሓንሳብ 13,500 ሰባት ጥራዮም ስፖንሰር ክገብሩ ዝብሉ ነይሮም ሕጂ እዚ ቁፅሪ እዚ ዓመታዊ መንግስቲ ዝውስኖ ማለት እዩ ዓመት ሎሚ ዓመት ኩልኩም እዞም 140 ክንደይ ሰባት ስፖንሰር ክትገብሩ ኢሉ ይድርተሎም ሽዑ ነፍሲ ወከፍ ትካልካ ደረ ትግበረለን ሕጂ ንኣብነት ሓንቲ ኦርጋናይዜሽን ኣብ ካልጋሪ ዘላ 100 ሰብ ኣብ ኤድመንተን ዘላ 30 ሰብ ሕጂ እቲ መንግስቲ መቋፃፀሪ መስርሕ ኣሎ ካብኣተን ልክዕ ካብተን ትካላት እዚአን ክንደይ ክመፅእ ከም ዝኽእል ፈልጦ እዩ እዚኻ ካብ 2012 ናትሒዙ ዝነበረ መስርሕ ዝተኣታተወ እዩ ነዊሕ ፀኒሑ ከምኡ መስርሕ ኣብዚ ናይ ግሩፕስ ኦፍ 5 ግን እንታይ እዩ እቲ መንግስቲ ፕላን ክገብር ኣይክእልኒ ክንደይ ከም ዝመፅእ ኣይፈለጥኒ ሕጂ ሎ መዓልቲ ማይክል ምስ ገለ ሰባት ኮንካ ኣብ ተመልክት ትኽእል ኢኻ ፅባሕ ከይተመልክት ትኽእል ኢኻ ሕጂ እቲ ቁፅሪ ተመፂኦም ከዓ ብሕጊ ፕሮሰስ ክገብሩ ወይ ከዓ ከሳልጥዎ ኣለዎም ናይ ግድን ተቐቢሎም ሪኦም መሚዮም ቅበሎ ካዲም ክነፅጎካ ግዴታ ኣለዎም ሕጂ መቋፃፀሪ ዘይብሉ ኮይኑ ሕጂ ቀደም ክጅምር ከሎ እቲ ናይ ግሩፕስ ኦፍ 5 ገለ ዝበሃል ከምዚ ዋን ኦፍ ምሽ ኣሎ ስኻስ ሓደ ክልተ ከምኡ ኢኻ ትገብር እዩ ነይሩ ቁፅሪ ብዙሕ ኣይነበረን ኣብ ዝሓለፈ ዓመታት እውን ግን ብግሩፕስ ኦፍ 5 ዝግበር ኣክቹዋሊ ካብቶም ኣግሪመንት ሆልደር ዝግበር እናበዝሓ ከይዱ ሕጂ ክቋፃፀርዎ ነይሩ ኤግዛክትሊ ሕጂ እቲ መስርሒ እኮ ሕጂ ንኣብነት እቲ ሓሳብ እንታይ እዩ ንሓደ ዓመት ተጠዊሉሎም ማለት እዩ ግን ንሕና እንታይ ተፅቤትና ክቅፅል ከም ዝኾነ ግን ክቅፅል ከለካ ደረታት ክገብሩሉ ገለ ዓይነት መቋፃፀሪ ፍኑ ዘይኮነስ ገለ ዓይነት መቋፃፀሪ ተገይሩስ ተመሓይሹ ክመፅእ እቲ ትፅቢት ዘሎ ማለት እዩ ሕጂ ሳያ ተፍልል እየን ፋይል ዘለዎ ንምሳሌ ሕጂ ኣጋጣሚ ወረቐት ገዲልዎ ድዩ ወይ ሳም ገለ ኮይድዎ ግን ፋይል ናምበር ዘለዎ ኦልሬዲ ዝሓለፈ ናብ ሄድ ኦፊስ ይቅፅል ለሱ ሕጂ ከም ዘለዎ እቲ ኩሉ ክቅፅል እዩ ሕጂ እንታይ እዩ ሓደ ክልተ ነገር እዩ እቲ እንተተነፂጉ ተነፅጊ እዩ ማለት እዩ ተነፂጉ ካልኣይ ከተመልክት ኣይትኽእልኒ እንድሕር ጎደለታት ኣለዎ ንእሽተይ ተዓራሪ ክምለስ ዝኽእል እንተኮይኑ ግን ንሱ መምርሒ ንፅበያ ኣለና ግን እንታይ ኮይኑ ስምዓኒ ዕድል ዝወሃቦ ኮይኑ ስምዓ ነቶም ሰባት ነቶም ንእሽተይ ጎደለታት ተኮይኑስ ክዕርዩ ግን ንሱ ዝያዳ ሓበሬታ ንፅበያ ኣለና ብኸመይ ክትሓዝ ከም ዘለዎ ምንስ ክብል የና ሕጂ እዚ ዓይነት ክሪኦ ከለካ ኣነ ብማዕዶ ነዊሕ እዋን ተኸታተለኒ ናይ ስፖንሰርሽፕ ፕሮግራም ኣሰራርሑ ኣይነው በቲ ሙያኻ መፃካ ይኮን ጥርኑፍ ኣይነበረን እቲ ስፖንሰርሽፕ እቲ የዋህነት ናይ ካናዳ ነይሩ እዩ ሬፊጂ ምቕባላ ካብ ሲርያ ድዩ ካብ ኣፍሪቃ ድዩ ካብ ገለ ኣተሓሓዛ ግን ብዙሕ ግዜ ኮምፕሌን ዝሰማዓነ ዝበዝሐ ናይ ገሊኡ 5 ዓመት ፀኒሕ ናይ ገሊኡ ቀልጢፉ ድገበሮ ደንጊ መፆ ናይ ገሊኡ ካ ደንጊ ድገበሮ ቀልጢፉ መፆ እዚ ካይዳታት ኦልሬዲ ፀገማት ነይርዎ ዶት ናይ ስፖንሰርሽፕ ፕሮግራም ኢልካ ትሓስብ እስኻ ዝረኣኻዮ ሕጂ እንታይ መሲልካ እቲ ስፖንሰርሽፕ ዝዓበየ ፀገሙ እንታይ ዝዓበየ ፀገም ናይ ስፖንሰርሽፕ እቲ ጠለብ ብዙሕ እዩ እቲ ሰብ ስፖንሰርሽፕ ዝደልይን እቲ ስፖንሰርሽፕ ዝኣቱ ናይ መስርሕ እሱ ካብቲ ናይቲ ዝኾነ ማለት እዩ ዋላ ናይ መንግስቲ ዓቕሚ ክትብሎ ትኽእል ናይቲ ኤምባሲ ዓቕሚ ክትብሎ ትኽእል ኢኻ ዋላ ናይቶም ትካላት ዝገብሩ ዓቕሚ ክትብል ትኽእል ኢኻ ዋላ ተብቅትዋ ተቐቢሉ ናብቲ ኤምባሲታት ናይ ኩሉ ምስኡ ዝኸይድ ኣይኮነ እዚ ከዓ ካብ ምንታይ ዝመፀ እዩ ምስኒ ዓለም ናይ ሬፊጂ ክራይሲስ ማለት እዩ ንሕናሲ እንታይ ንብል ኣለና 24,000 ሰብ እኳ ኢና ንዛረብ ዘለና 23,000 ዋላ 28,000 እዚኦም ከዓ ካብ ሙሉእ ዓለም ዝመፁ እዮም ማለት እዩ ኣብዚ ሎሚ ዓመት ከዓ ሚሊየንስ ኦፍ ሬፊጂስ ኣለዉ ማለት እዩ እዚኦም ከማን 24,28 ሰብሲ ሓንቲ ካምፕ ናይ ኤርትራን ዘለዋ ከማ ናይ ኣፅሪዋን እዮም እቲ ቦታ ሕጂ እንታይ እዩ እቲ ንሕና ነቕበሎ ሰብ ኣብ ካናዳ ውሑድ እዩ ምስቲ ደሎ ጠለብ ሕጂ ዝበዓሉ ዓብ ፀገም ካብኡ ናብኡካ እንታይ ኣሎ መሲልካ ነፍሲ ወከፍ ኤምባሲካ ተፈላለየ መስርሕ ኣሎ እዚ ንኣብነት ኣብ ሓደ ቦታ ዘሎ ሰብ ኣብ ሓደ ኤምባሲ ኣብ ናይሮቢ ዘሎ ወይ ኣብ እስላማባድ ዝግበር ወይ ኣብ ፕሪቶሪያ ኩሉ ነፍሲ ወከፍ ትካል ኤምባሲታት ናይ ካናዳ ንናተን ከምኡሎን ሕጂ ስኢታት ክስታይ ይፈጥር ማለት እዩ ኣብቲ ሓደ ክቕልጥፍ ይኽእል ኣብቲ ሓደ ክጎድል ይኽእል ድሓርካ እንታይ ኣሎ እቲ ንኣብነት ኣብ ርእሲ ኢኻ ነፍሲ ወከፍ ኬስ ከዓ በበይኒ ሕጂ ንኣብነት ገሊእ ሰብ እርጀንት ዝኾነ
ወይ ከዓ ብቕልጡፍ ከይድ ዘለዎ ዝበሃል ኣሎ ወይ ክጣየስ ዘሎ ገሊኡ ከዓ ብኖርማል ሕጂ እሱይታት እውን ኣሎ ግን ብሓፈሽኡ እቲ ቁፅሪ ብዙሕ እዩ ምስ ናይቲ ዓቕሚ ናይ ሰብን እቲ ቁጥሪ ብዙሕ ከሎ ኣነ ካብቲ ሓንቲ እሱ ሓደ ካብቲ ፀገም እዩ ማለት እየ ብሓፈሽ ግን ካብቲ ተሓዛ ግን ከምቲ ተቐባልነት ካናዳሲ ብዙሕ የትርእኖ ኣነ ድካታተሎም ኣሕዋታትና ኣሕዋት ኣለዋ ዝማረይ ደምፃፎም ኣለዉ ብዙሓት ካብ ኤርትራን ኣለዉ ኣብቲ ኦፊሳት ድግበር ኣሰራርሓ ናይ ገሊኡ ወይ ታይም ወስድ ናይ ገሊኡ ሓፂር ወስድ ናይ ገሊኡ ሪስፖንድድ ፀገም ጋጥም ተኸታቲልካ ነቲ እዚ ሕጅስ ኦልሬዲ ካናዳ ፀኒሕዋ ዶ ፀገም ኣተሓሓዛ ናይ ስፖንሰርሽፕ ሕቶይ ኣሎ ብሓፈሹ ዳ እንታይ ድመሰልካ እቲ ንኣብነት ሕጂ ከምኡ ኣሎ ብዘይ ምግንን ሕጂ ንኣብነት ናይ መንግስቲ እቲ እንታይ ድበሃል ሚኒስተር ፕራዮሪቲ ዝበሃል ኣሎ ሕጂ ንኣብነት እቲ መስርዕ ሬጉላር መስርዕ ምሽ ኣሎ ብጎኒ ከዓ ብመንግስቲ ካናዳ ካብ ግዜ ናብ ግዜ ከም ቀዳምነት ተዋሂቡ ዝዝረብ ኣሎ ሕጂ ከምኡ ክመፅእ ከሎ እንታይ የጋጥም እቶም ሕጂ ናይ መንግስቲ ሰራሕተኛታት ኮይንካ ካብቲ ንሕና ንርዳእና ማለት እዩ ሕጂ ፖለቲካል ዴሲዥን ሕጂ ፕራይም ሚኒስተር ወይ ከዓ ሚኒስተር ሕጂ ንኣብነት ዝሓለፈ እዋን ዘጋጥመ ማለት እዩ 40,000 ኣፍጋኒስታውያን ክነምፅእ ኢና ኢሎም ወሲኑ ማለት እዩ ሕጂ ከምኡ ኣብ ውሽጢ 2 ዓመት ክመፁ ኣለዎም ዝተባሃለ ወይ ኣብቲ ውሽጢ ዓመት እንገለን ሕጂ እቶም ሰራሕተኛታት ናይ መንግስቲ ግዴታ ኣለዎም ነዚኣ ከተግብሩ ማለት እዮም ሕጂ ነዚኣ ከተግብሩ እንድሕር ኮይኖም ሕጂ ንሕና ከም ተጠባቕቲ ናይ ረፊጂ እንታይና ንብል እዚ ከምኡ ንድግፎ ዋላ ከለናስ ግን ነቶም ዘለዉ ከዓ ኣብ ጎኒ ዝገድፍ ክኾኑ የብሉን ሕጂ ንኣብነት ነዚኦም ሰባት እዚኦም 40,000 ተምፅእ እንድሕር ኮይንካ 40,000 ሕጂ ተወሳኺ ሰራሕተኛታት ወይ ተወሳኺ ካልእ ሪሶርስስ ንዕኡ መካየዲ ዝኾን ክግበር ኣለዎ ኢና ንብል ማለት እዩ ሕጂ መብዛሕትኡ ግዜ እቲ መንግስቲ ግልጉለት ማለት ባጀት እውን ሕፅረት ገለ ስለ ዘለዎ ሓንሳ እንታይ ይገብሩ ነቶም ዘለዉ ሰራሕተኛታት ናብቲ ሽፍቲ ገብሮም ማለት እዩ ሕጂ እቶም ሓለፍቲ እንታዮም ግዴትኦም ፖለቲካል ዴሲዥን ከምኡ ዝተወሰነ ምትግባር እያ ስርሖም ሕጂ ቢሮክራት ወይ ከዓ እቶም ሰራሕተኛታት ናይ መንግስቲ ስርሖም እንታይ ሚኒስተር ዝወሰነ ሕጂ ከምኡ ክገብሩ ከለዉ ወይ ነቲኣ ጓዕፂፅካ ወይ ከዓ ነቲኣ ደቂስካ ድሕና ፅኒሕካ ነቲኣ ትገብር ማለት ሕጂ ዚታት ኣሎ ሕጂ ንሕና ከም ተጠባቕቲ ከም ናይ ረፊጂ ሰራሕተኛታት ብዙሕ ግዜ ዝለዓል እዩ ማለት እዩ ኩሎም ከምኡ ዝብሎ ሕጂ ዚታት ከምኡ እንተኮይኑ ሓቃያ ሕጂ እዚ እንታይ እዩ እቲ ካብ ግዜ ናብ ግዜ ኩሉ ሳዕ ክትዛረበሉ ኣለካ ከምዚ ክኸውን ከሎ ንሕና ንርሳዕ የብልናን ገድፍና ይበልኩም ናልካ ከተልዕሎ ክትክእል ኣለካ መርሓባ ሕጂ እታ ናይ ግሩፕ 5 ከነድህብ ድሓን እሳ ናይ ዓመት ፖዝ ኮይና ኣላ ናይ ብሓቂ ናይ ፖዝ ኮይናስ ዋላ ብኣገሮም ካሊዋ ዘድሎ እስከ ካባኻ በርከ ገለ ስኽታታት ኣለዎ ሕብረተሰብና እዚ ሲ ዋላ ብሬድዮ ንስማዕ ዝበዓል ሲቢሲ ገለ ዝረባት ከታተሎ እንዲ ኣነ ኣይኖ ስኻውን ብናትካ እስኪ እቲ ሓቂ ሲ ሓደ ዓመት ካሻብ ክገብሩ እዮም ዝገብሩ ዘለዉ ከመይ ትመስል ናይ ግሩፕ 5 ኮሚቲ እንታይ ድመስካቲ ወግዓዊ መግለፂ ኮሚ ብሓቂ ምዝራብካ ቅድሚ ዝምግባሩ ንኣብነት እቲ ኮንሳልቴሽን ዝበሃል ኣሎኖ ዝኾነ ነገር ክወፅእ ከሎ ነስቶም ዝምልከቶም ወይ ትካላት ወይ ከዓ ክትንከዩ ዝኽእሉ ትካላት ምዝራብ ነይሩ እዩ ሕጂ ንሕና ዋላ ኮንሳልት ገይሮምና ነይሮም ንሕና ዋላ ካልኦቱ ናይ ረፊጂ ተጣባዕቲ ሕጂ ኩሉ እቲ ዝወሃበና ሓበሬታ እንታይ ነይሩ ብዙሕ መስርዕ ስለ ዘሎ ነዚ ክንቆርብተይ ክንቋፃፀሮ እንድሕር ኮይና ሕጂ እቲ መንግስቲ እንታይ እዮም ዝብሎ እቲ ናይ ብሓቂ ድሌት እንታይ እዩ ስፖንሰርሺፕ ኣብ ዓመት ወይ ዓመትን ፈርዓን ጉዳይ እቲ ኣልቲሜት ጎልሲ ካብ መንጎ ዓመትን ኣብ መንጎ ዓመትን ፈርዓን ካብ መጀመርያ እስካዕ መጨረሻ ብከምኡ ጉዳይ ዝድለይ ማለት እዩ ፖዝ ሃዛር ደላ ሕጂ ዋላ ኖ ጀነራል ማለት እዩ ናይ መንግስቲ እንታይ ርእቶ እንታይ እዩ ጀሚርካ ኣፕሊኬሽንስ ካብታ ኩሉ ማለት እዩ ሎሚ ጀሚርካስ ካብታ ጀመርካስ ኣብ ዓመት ወይ ዓመትን ፈርዓን ክውዳእ እዮም ዝደልዩ ሕጂ ከምዚ ክንገብር ተኮይና ጠጠው ኮነብለና ሕጂ እቲ ንዓና ኩሉ ንዝበልና እቲ ፖዝ ንዕኡ ናብቲ ደልዮ ንክንበፅሕ ንድሕር ኮይና ፖዝ ኣይኮነን ኣክቹዋሊ ብሓፈሽ ምቁፅፃር ክግበረሉ ከም ዘለዎ እዛ ፖዝ ዝሓረ ዝመፀት እያ ንፈለጥና ነርና ግን ኤኒዌይ ናብታ እቶኻ ክምለስ ተኮይኑ ኣይመስለኒ ኣነ ቦ ገይሩ ዝጠፊ ኢለ እኳ ኣይሓስብን እየ ግን እንታይ እዩ ንኸይተርፍ ከዓ ኩልና ክንዛረበሉ ኣለና ሕጂ እንታይ ዘርካ እንታይ እዩ ኣይመስለንን ከምኡ ዘሎ ቢካዝ ንምንታይ ከምኡ ዝብል እዚ ናይ ስፖንሰርሽፕ ኣብ ካናዳስ ናይ 40 ዓመት ታሪክ ዘለዎ እዩ ሕጂ ከምዚ ባህሊ ናይ ካናዳ እዩ ባህሊ ናይ ካናዳውያን ከዓ እዩ ሕጂ ብዙሓት ሰባት ከምኡ ስለ ዝገብሩ ብቐሊሉ ክጠፍእ ዝኽእል ዓይነት ኣይኮነን ኢንፋክት ካብቲ ዝገርመካ ዝሓለፈ 5-6 ዓመት ካናዳስ ከምዚ ልክዕ ኣብ ካናዳ ዘሎስ ኣብ ካልኦት ሃገራት ንክግበርሲ
ካናዳ ስልጠና ትህብ ነይራ ኣለዉ ትካል ኣብ ኦታዋ ግሎባል ሬፊጂ ስፖንሰርሽፕ ኢኒሽቲቭ ዝበሃል ናታቶም ስራሕ እንታይ እዩ ካልኦት ሃገራት ልክዕ ከም ናይ ካናዳ ተማሂረንሲ ከምኡ ንክጅመር ሕጂ ኣብ ኣሜሪካ ኣብ ኣውስትራልያ ኣብ ጀርመንያ ብዙሓት ሃገራት ከምኡ ጀሚረን ኣሎ ሕጂ ኩሉ ክጅመር ከሎ ብናይ ካናዳ ፎርማት ተገዲስ ተመልኪት ሕጂስ ዋላ ብከምኡ ተሪኢኻዮ ንሕና ከምዚ ስፖንሰርሽፕ ኣብ ሙሉእ ዓለም ክዝርጋሕ እንዳፈተና ክንሓፅቦ ከለና ፅቡቅ ኣይኮኑን ሕጂ ኣይመስለንን ብገይሩ ጠፊእ ዝብል እምነት የብለይን ግን እቲ ክጅመር ከሎ ከምቲ ናይ ቀደም ዝነበረ ፍንዩ ወይ መቆፃፀሪ ዘይብሉ ይኸውን ኢሉ ኣይፅበይን እየ ምናልባት በረታት ትግበረሉ ኸውን ንኣብነት ስኻ ሕጂ ኣብ ሓንቲ ስፖንሰርሽፕ ዲኻ ካብ ሓደ ንላዕሊ ዲኻ ትግበር ትኽእል ቁጥሪ ምሻሎ በረታት ክግበረሉ ክእል ኸውን ኮይኑ ይስምዐኒ ተንኪብካ እንዲኻ በቲ ሓደ እውን ብግምጣል ተሪኢኻ ስኻ ከም ኣብ ነወስካ እቲ ገብሮ ፀንሐ ካናዳ ትድሌትን ትባይታ ዘሎ ኣባይቲ ቁጠባዊ ፀገማት ከይረኣየ ብሽሓ ዝኣኽሉ ክኽበር ከለዉ ሪሰንትሊ ኣብዚ ሓለፈ 3 ዓመት ተሪኢኻ ናይ ዩክሬን 200,000 ዝተፈላለየ እዚ ሕጂስ ድኽመታት ናይቲ ስርዓት ዘፀኒሑ ኦልሬዲ ናይቲ ዝኾነ ፓርቲ ክሰርሖ ፀንሐሲ ኣባይቲ ደየለይ ስራሕ ደየለይ እንደገና ተቐባልነት ክህልዎ እዚ ስኻ ክትሪኦ ከለካ ኣሚን ወዘት ዓይነውት ሕጂ እቲ ግሎባል ኢኮኖሚ በዓሉ ፅቡቅ የለን እሳ ከመይ ኮይኑ ፀኒሑ ምግንዛብ ኣይፀንሐ ኢልካ ትሓስብ ዶ ክሳይ ሕጂ ተረዲእኒ ኣሎ ሕጂ እንታይ እዩ ኩሉ ሰብ ኮሚቲ መብዛሕትኡ ግዜ እቲ ማለት ብናይቲ መንግስቲ ሰራርሓ እንድሕር ትሪኢ ኮንካ እቲ ዝመፅእ ዘሎ ሰብ ዋላ ንኣብነት እዚ 500,000 ገለ ዝብሎ ዘለና ባይዘወይ ከም ንምንታይ ኢኻ ና 500,000 ሰብ ወይ 400,000 ዓመታዊ ተምፅእ ተልካ ምስቲ ቀደም እንታይ እዮም ዝብሉ 1% ናይቲ ሕብረተሰብ ብኢሚግራንት ጌርካ ክትከኣሉ እንታይ ማለት 1% ንምንታይ እዩ እቲ ካናዳዊ ስለ ዘይወልድ ዘሎ እዚ ዓርግ ከይወለደ ዓርግ ስለ ዘሎ ሕጂ ዝሰርሕ ሰብ ከተምፅእ ኣለካ ሰሪሑስ ግብሪ ክኸፍል ዝኽእል ነቲ ቁጠባኻ ካይድ ዝኽእል ዓመታዊ ክትከኦ ኣለካ ማለት እዩ ሕጂ ካብ ከምኡ እዩ ዝመፅእ ሕጂ እቲ ቁፅሪ ኣክሲደንታሊ ኣይኮነን መፅኡ ማለት እቲ 300,000 ግን ኣብ ዝሓለፈ ዓመታት ምስቲ ክራይሲስ ምስ መፀ ምስ ናይ ጦርነት እንደገና ምስ ኮቪድ ከዓ ተዓፂዩ ምስ ፀንሐ ድሓር ኦል ኦፍ ሳደን ብዙሕ ተኸፊት ሕጂ ካብቲ ዓቕምና ንሕና ካብቲ ክንሕዞ ንኽእል ንላዕሊ መፅኡ ማለት እዩ ህዝቢ ካናዳሲ ብሓደ ልዕሊ 1 ሚልዮን ወሲኹ ኣብ ውሽጢ 3 ዓመት ሕጂ እዚ ምስቲ ኖርማል ዝግበር ካልእ ዓመታት ዝግበር ነበረ እንታይ ይበሃል እቲ ቁፅሪ ክግበር ከሎ እንታይ እዮም ዝገብሩ ዓመታዊ መሲልካ ቁፅሪ ክመዝግቡ ፕላን ክገብሩ ከሎ ሎም ዓመት ክንዚ ከነምፅኢና ክብሉ ከሎ ምስ ፕሮቪንስ የዛረቡ ምስ ሲቲ የዛረቡ ወይ ከዓ ብስፔሻል ፕሮቪንስስ እተን ኩለን ኣውራጃታትን ኣብኡ መስራሕ ከዓ ዘሎ ቻምበር ኦፍ ኮመርስ ቢዝነስስ ዝዛረቡ ምስ ከምዚ ኣብ ከምኡ ዝሰርሑ ዝዛረቡ ሕጂ ካብ ከምኡ ተበጊሱ እቲ ሚኒስተር ቁፅሪ ዝገብሮ ሕጂ ሕጂ እንታይ ይበሃል ሬጉላር ኖርማል ፕሮሰስ ከምኡ እዩ ኣብዚ ናይ ወር ኩነታት ግን ኣብዚ ናይ ክራይሲስ ምስ መፀ ግን ካብቲ ኖርማል ፕሮሰስ ወፃኢ ኤመርጀንሲ ሪስፖንስ ተገይሩ ማለት ሕጂ ንድሕሪት ተመሊስካ ክዛረብ ከለካ ሜቢ ክሓሰበሉ ነይርዎ ገለ ትብል በቲ ሓሸና ከዓ ምስቲ ዘሎ ኩነታት ናይ ኩናት ተሪኢካ እዞም ዩክሬናውያን 200,000 ኣብ ሰላም ዓዲ መፅኦም ማለት ማለትስ ብከምኡ ቀርዮ ሕጂ ብከምኡ ተሪእናዮ ዋላ እቶም ኣፍጋኒስታን 4,000 ዝኾኑ ካብ ኩናት ወፂኦም ኣብ ሰላም እቲናዮም ማለት ሕጂ ዋላ ድሓር ማለት ሽግር ተሎ ብቲ ሰትልመንት ገለ ብዓይነቲ ምድሓን ናይቲ ሰብ ወይ ናብ ሰላም መምፃእ ተሪኢኻዮ ኣነቲ መንግስቲ ዝገበሮ ድግፍ የስ ፅቡቅ ኣላ ማለት ፀገም ኣለዎ ግን ብከመይ መቕለካ ሕጂ ናይ ምስ ረፊጂስ ንሕና ስለንጣበቕ ሓደ ሰብ ረፊጂ መምፃእ ማለት ሂወት ምድሓን ማለት እዩ ሕጂ ሂወቱ ኣድሒንካ ኣለካ ማለት ሕጂ ብከምኡ ተሪኢኻዮ ዋላ እቲ ጉድኣት ኣለዎ እቲ ብሬፍ ትምፅ ዓብ ስጉምቲ ከዓ ወሲዶም ማለት እዩ ሕጂ እንታይ ኢና ንብል ንኩሉ ግን ከምኡ ክገብሮ ንደሊ ማለት ማለት ንሓደ ዓሌት ዋይ ንሓደ ምስሊ ዘሎ ሰብ ጥራይ ዘይኮነስ ንኩሉ ስደተኛታት ኮንሲስተንትሊ ክራይሲስ ከጋጥም ከሎ ከምኡ ክገብር ኢና ንፅውዕ ዋላ ንፅበይ ማለት እዩ ሕጂ ሳታ ንዓና ትግበር ዚኣ ትግበርን ካልኦት እያ ግን እሳ ቀፃሊ ክስታይ ተድልያ ሳዕሪ ተድልያ ማለት እዩ ፅቡቅ ነጥብ እንዲኻ ቀሪብካ ዶ እንደሆነ ሓውት ምልከተካ ትኾነ ሕጂ ኣብ ገለገለ ባያስቲ ዓይነት ውሳኔታት ወስን መንግስቲ ማለት እዩ ክኸውን ይኽእል በቲ ሓደ እውን ከዓ ሰብ ክሓትዎ ሕጂ ንሕና ዜጋ ክሓቱ ንከሎ ንዓይ ዩክሬንን 200,000 ኣምፅኡ ናይ ኣፍሪቃ ጉዳይ ግን ክንደይ ኤርትራውያን ኣለዉ ገለ ብል እሞ ብኸመይ ስኻ ትሪኦ
أنا وزنا أفريقيا ناس سلس عالم كتصالو خوينوس ناي ريفيجي كرايسيس حدا يتصنح حدا يقمطر حدا متص بخمي ساخري خياو بيتين كاو خورت لي إن شاء الله كان يسجل جوه نقرات له وبولو خلو نمثل حبري كابتي أفريقيا መቸም እንታይ መሲልካ ማለት እዚ ክኸውን ንኽእል እንድዩ ግን ኣነ እንታይ እየ ዝብል ዜርካ ግን እቲ ካናዳውያንስ እንታይ ይብሉ ኣለዉ ወሳኒ እዩ ሕጂ እንታይ እዩ መንግስቲ ናይቲ ህዝቢ ኣገልጋላይ እንድዩ ሕጂ ናይቲ ህዝቢ ነፃላዋይቲ መንግስቲ ሕጂ ብዚኣ እንታይ እያ ኣነ ሕጂ ኩሉ ሳብ ከምዚ ዓሌትና ንሕና ስለ ዝኾና ገሌልካ ጥራይ መጠራዕ ወይ ከዓ ምኽሳስ ገለ እኽልቲ ይኮነትን ግን ጉዳይካ ከተበርህ ዝፀዓርካ ኣሎ ድዩ ሕጂ እንታይ ማለት እዩ ጃነ ዋላ ኩልና ማለት እዩ ማለትስ ድምፅኻ እንድሕር ስሚዕኻ ኩሉ ሰዓት ማለት እዩ ድምፅኻ እንድሕር ቀፃለት ናትካ ጉዳይካስ ንሕና ክንርሳዕ የብልናን ንእምነት ከምዚኦም ነቶም ካልኦት ድምፃኹሞም ንሕና እውን ህዝብና ተዓሚፅሎም ክመፅእ ኣልዎ ኢልካ ቀፃሊ ተተዛሪብካ ኢግኖር ክገብሩካ ኣይኮልን እዮም ሕጂ እንታይ እዩ እሳ ትጎለና ሕጂ ንሳ እንድሕር ጌርካ ከምኡ ምስ ገበርካ ተዘይተሰሚዕካ ሓደ ነገር ግን መብዛሕትኡ ግዜ ኢግኖርካ ኣይትግበርኒ ኢኻ ምሻሎ ውሕድ እዩ ሕጂ ኢግኖር ኣይትግበርኒ ኢኻ ግን ናትካ ድምፂ ኩሉ ሰዕ ክህልዎ ኣሎ ኣብቲ ኣኼባታት ዝግበር ክትህልዎ ኣለካ እሳ ወሳኒት እያ ብካልእ ግንዛረብ እንድሕር ኮይና ግን ንኣብነት ብናይ ኤርትራውያን ማለት እዩ ሕጂ ካብቶም ብዙሕ ስፖንሰር ዝግበሩ ኮሚኒቲ ኤርትራውያን ዝበዝሐና ኢና ክስበል ኤርትራውያን ዝበዝሐና ኢና ኢንፋክት ሕጂ ኣብ ካናዳ እንታይ መስካ ዝበዝሑ ዝመፁ ብናይ ስፖንሰርሽፕ ከም ስደተኛት ማለት እዮም ሶርያውያን ስጋዕ ሕጂ ማለት እዩ ሶርያውያን ኣፍጋኒስታውያን ኤርትራውያን ኢራቃውያን ኢትዮጵያውያን ሕጂ ካብዚኦም ኩሎም ኤርትራውያን ዳርጋ ካብቶም ዝበዝሑ እዮም ቀዳሚት ወይ ካልእት ኢንፋክት ሶርያውያን ከማን ምስቲ ናይ ፉሊ ናይ ሶርያ ፕሮጀክት ስለ ዝነበረ ሕጂ ንሕና ፉሊ ፕሮጀክት ከይተገበረ ናይ ኤርትራ ኮሚኒቲ ካብቶም ብዝበዝሐ ስፖንሰር ዝገብር ዋላ በግሩፕስ ኦፍ ፋይቭ ዲሃ ትብል ዋላ በዚ ናይ ኦርጋናይዜሽን ዘን ቸርችታት ድን ገለ ዝግበሮ ዝበዝሐ ዝገብር እዩ ማለት እዩ ብዙሕ ሰብ ይመፅእ ኣሎ ንሕናስ ብዙሕ ተጠቀምቲ ኢና ካ ትብለካ ብጣዕሚ ብዙሕ ኢና ተጠቀምቲ ንሕና ብብዝሒ ካብቶም ቀንዲ ተጠቀምቲ ኢና ማለት ሕጂ እዚ ስታስቲክስ ኣሎ ቁፅሪ ኣለዎ ኣብ ኢንተርኔት ኣትያ ክትሪኦ ትኽእል ኢኻ ሕጂ እንታይ እዩ ግን ማዕርዩ ከዓ ከምቲ ሕጂ ኣብኡ ኣለና ንሰርሕ ኢና ነምፅእ ኢና ብዙሕ ኢና ነምፅእ ግን ኣብቲ ኣድቮኬሲ ምናልባት እቲ ምሻሎም ናተ ጉዳይካ ንዓለም ክፈልጠልካ ወይ ሽግርካ ግን ከምቲ ዝግባእ ንገብር ኮይኑ ኣይስምዐና ሕጂ ንሱ ተዒልናዮ ኩሉ ሳዕ ከስተኻኸል ንኽእል እዩ ወይ ኣትሊስት ኣይተርስዕን ኢኻ ማለት እዩ በቲ ሓደ ጎኑ ክትሪኦ ከለካ ከዓ ኣብዚ እዋን እዚ ከምትዕዘቦ ዘለካ ብፍላይ ዘለኹ ዓዲ ካልግሪ ኤድመንተን ኣልበርታ ብሓፈሽ እውን ከምኡን ካናዳ ቁጠባውን ኣባይትን ፀገማት ስለ ዘሎ እዚ ናይ ፖዝ ናይ ምግባር ፅቡቅ ኮይንኮ ፅቡቅ ጎኑ ኣለዎ ዶ ትብሎ ንምንታይ ክብለካ ዘለኹ ብዙሓት ኣለዉ ሕጂ ኤርትራውያን ኣሕዋትና ከምዚ ንፈልጥ ነርና ሳብ ምፀንሓና ቆትለይ ንገዛ ክራይ 1500 ሓደ ቤድሩም ወይ ድማ ገለ ድብል ኣሎ ገለ ከዓ ኦፍኮርስ ኣብ ረፊጂ ተደርቢሩ ካብ ምፅናሕ እውን ኣብ ሴቭ ደይኮነ ድመፅእ ኣሎ ንስኻ ግን ክትሪኦ ከለካ እዛ ናይ ፖዝ ቁርትለይ ትንፋስ ናይቲ ቁጠባ ድዩ ናይ ኣባይቲ ቁርትለይ ምቕናስ ዕድል ህበልካ ዶ ትሓስብ ክሳይ ድዩ ሕጂ እንታይ ድምስካ ንኣብነት ናይ ገዛውቲ ንድሕር ክንዛረብ ኮይና ሕጂ ሓንሳ ምስ ናይ ስደተኛታት እተሓሓዝ ኣሎ እምበር ናይ ገዛውቲ ናይ ካናዳ ፀገም ነዊሕ ዝገበረ ፀገም እዩ ምሻሎ ሕጂ ኣብ ቶሮንቶ ኣነ ዝቕመጥሲ እዚ ናይ መንግስቲ ዝሰርሖ ገዛውቲ እዚ ሳብሲዳይዝድ ሃውሲንግ ዝበሃል ብመንግስቲ ዝድጎም ገዛውቲ ቀደምቲ ቅድሚ 30 ዓመት ገለ ተሰርሐ እዚ ብዝሓለፈ ዓመታት ብዙሕ ኣይተሰርሐን ሕጂ ከም ነዊሕ ዝመፀ ፀገም እዩ ድሓርካ እዚ ኤርኤምቢ ዝበሃል ካ መፅዩ ኤርኤምቢ ካ እንታይ ማለት እዩ ንስኻ ገዛኻ ክንዲ ከም ሆቴል ትጥቀመላ ማለት ክንዲ ከተካርያ ንዓመት ከም ሆቴል ክሳይ ትገብር ሕጂ እውን ኣለዎ ብዙሕ ገዛውቲ ክካረይ ቀደም ዝካረይ ዝነበረ ሕጂ ከም ሆቴል ይቕየር ኣሎ ማለት እዩ ሕጂ እንታይ እዩ ዋላ ንዓመት ጠጠው ኣቢልካ ናይ ገዛውቲ ሽግር ዝፍታሕ ኣይኮነን ማለተይሲ ዓብ ፀገም እዚ ከዓ ናይ ካናዳ ሙሉእ ፀገም እዩ ዝዓበየ መሬት ኣለና ከሎሲ ገዛውቲ ክውሕደናሲ ማለት ዘ ሰከንድ ቢገስት ካንትሪ ንበልና ዝዓበየ ትካለይቲ ሕጂ ብዚ ገዛ ክውሕድ ጌጋ እዩ እንታይ ሕጂ እንታይ እዩ እዚ ብዙሕ ስራሕ ይደሊ እዩ ማለት ንክፍታሕ በዚያ ናይ ዓመት ጠጠው ኣቢልካስ ዝፍታሕ ክትተሓሓዘ ከማንሲ ዳርጋ ይኮነን ክትብል ትኽእል ኢኻ ግን እንታይ እዩ
ብልክዕቲ ናይ ቁጠባ ፅቡቅ ዘይምህላው ሓድሽ ሰብ መፅኡ ስራሕ ክረክብ ዘይምኽኣሉ እሱ የሰክፈካ ማለት እዩ ግን ምክንያት ኣይኮነ ይኸብድላ ምክንያት ምክንያት ተተሓሓዘ ኣይኮነን ግን ንሳቶም ከምኡ ገሊኦም ፖለቲሽናታት ምስ ከተሓዝዎ ፈቲኖም እምበር ናይ ገዛ ፀገምሲ ዝነዊሕ ዝፀንሐ ፀገም ይብለካ መርሓባ ናይ ብሓቂ ካልእ ንስኣ እውን ኦፍኮርስ ቅድሚ ሕጂ እኳ ገይረ ነይረ ሓድሽ ፕሮግራማት ስፖንሰርሽፕ ከሎ ሓጂ ቀደም ብስካን ጌርካ ፔፐር ጌርካ ስለ ነይሩ ሕጂ ፕሮቶኮል ከፊትካ ኣካውንት ኩሉ ኦንላይን ይኮን ዘሎ ምሽ ፖርታል ዝበሃል ኣለዎ ፖርታል ሕጂ ከመይ ማለትሲ ኣይኖ ቅድሚ ሕጂ ዳሲሰ ነይረ ምስ ካልእ ኣተጠቃቅምኡ ከመይ ዝፀቢዎ ህዝቢ ከመይ ረኪቦ ወይ እንታይ ጉድሆታት ኣጋጥሞኩም ንዓኻትኩም ኣቲንክ ብሓፈሹ እንታይ ድምስካቲ ቴክኖሎጂ ከለኩ ዝኾነ ለውጢ ብሓፈሹ ቴክኖሎጂ ይኹን ዝኾነ ለውጢ መጀመርያ የሸግረካ እዩ ምሻለው እታ ከተመሃር ኣለካ እታ ለርኒንግ ከርብ ትበሃል ግን ሓንሳ ምስ ፈለጥከ ዳሓኒ ሕጂ ንሕና ነቶም ትናና ሕጂ ካብ ስራሕና እንታይ ማለት እዩ ንከምኡ ፀገም ዘሎም ከመልክቱ ዘይከኣሉ ንሕግዞም ማለት እዩ ብዙሕ ስልጠናታት ይብና ቪድዮታት ኣለዎ ንዑ ዝሕግዘካ ከመይ ጌርካ እትጥቀመሉ እጅ እሱ ንቤተሰብ ሓጊዝዎ ማለት እዩ ግን ኩሉ ሰብ ካብቲ ብኢሜይልን ብፖስታን ወይ ከዓ ብኢሜይል ገይሩ ሰድ ነይሩ ሰብ እጅ በዚ ፖርታል ይገብር ኣሎ ለሚድዎ ሕጂ ዳሓን እዩ እንደገና እዞም ኢሚግሬሽን ኮንሳልታንትስ ሎየርስ ክልካ ኣለዎ ብፍላይ ንሳቶም ከዓ ፅቡቅ ገይሮም ዝክእሉ እዮም ድሕር ብኦም ከፊልካ ጌርካ ገብሩልካ ሕጂሲ ዳሓኒሱ ብዙሕ ኣይፀግምኒ ኮይኑ ስምዐና ካልእ እንታይ ሓተካ ደለ ኦፍኮርስ ካብቲ ሓደ ዝሪኦ ፀገማት ሕጂ ኣብ ኣረኣእያ ናይቲ ስፖንሰርሽፕ ከም ዝጠቐስካዮ ንስኻ እቶም ዝበዛሕና ተጠቀምቲ ኢና ፐርካፕita ትሪኢካ ኣብኡ ከዓ እንታይ ፀገም ንርአ ብዙሕ ሕጂ ዝረክቦ ንስኻ ኣብኡ ስለ ዘለካ እትህቦ ወይ ድማ ሓበሬታታት ኣብ ገለገለ ምስዩዝ ኣጠቃቅማት ስፖንሰርሽፕ እቲ ኣግሪመንት ዘይምንባብ ገለገለ ገንዘብ ተቀቢሎም መፁ ኣብዚ ገለገለ እዚ ብደገ ሰምዐ ነገርካ ዘለኹ ፋክስ ግን ኣብኡ ስለ ዘለካ ንስኻ ወስኻ እውን ነቲ ሕብረተሰብና ብፍላይ ኣብ ግሩፕ ኦፍ 5 ደድህብ ድዩ ኣብ ናይ ኮሚኒቲ ስፖንሰርሽፕ ደድህብ ድዩ ብዙሕ ዝስማዕ ዘረባታት ኣሎ ብዙሕ መፁ ዘይክእሉ ፍርሓት ኣለዎም ጃዕና ከም ሰምዖ ከለኹ እቲ ስፖንሰርሽፕ ቢዝነስ ገይሮሞ ካብቲ ሓደ ደፍርሓካ ከማን ሳምታይምስ እዚ ኩሉ ፀጋ እንዳሃበካ ካናዳ ብጉጉ ክትጥቅም ተኸለካ እውን ፅባሕ እውን ሓደ መዓልቲ ክበቃ ክእል ማለት እዩ ሕጂ እዚታት ትረአ እሞ ሓደ ሰባት ገንዘብ ኣትሒዞም መፁ ኣሽሓት ትቕበሉ ኣብዚ ምስ መፁ ትሰብ ምስ መፃእነ ሪሰንትሊ ዝሰማዕኹም ሰባት ኣለው 20,000 ድዩ ገለ ተቐቢሎም ኣብዚ ናይ 2,000 ሬንታል ኣኽፊሎም ኣይፈጠካን እዮም ንብልዎም ገለገለ እውን ኣብ ናይ ኮሚኒቲታት ትግበር ብስማዕ ነገርካ ዘለዎ ስጋብ ፋክት ሰብ መፂ ፎርወርድ ድመፅእ ስጋብ ብዙሓት ዜጋታት ኤርትራውያን ኣለው እቲ ከም ቢዝነስ ገይሮም ወስሎ ስራሕ ናይ ኮሚኒቲ ገዲፎም ኣብ ስፖንሰርሽፕ ፕሮግራማት ኣትዮም እቲ ቀንዲ ኮሚኒቲ ደብለካ ረሲዕካስ ኣብ ናይ በርከዛ ኣብዚ እዋን ዘለኽዎ ተሪኢኻዮ ኣብ ገለገለ ኮሚኒቲታት ገንዘብ membership ክፍላ ኣለካ ፓርት ኦፍ ትከውን እቲ ኮሚኒቲ ክፍሊት ኣሎ ቀጥታ ተመልክቶ እዚ ናይ ኣታዊ ናይ ቢዝነስ ክስታይ ኮይኑ እቲ ፕሮግራም ሕጂ ስኻ ኣነ እዚ ብደገ ሰማዒ ነገርካ ዘለዎ ከማው ፀናሕካ እንታይ ትምዕዶም ነዞም ብፍላይ ኣብ ግሩፕ ኦፍ 5 ድዮም ኣብ ኮሚኒቲ ዝሰርሑ ዘለው ብካልእ መገዲ ዝጥቀምሉ ዘለው እንታይ ንበልካ ምስኻ እዚኣ ፅብቕቲ እያ ማለት ብዙሕ ነገራት እንዲያ ተጠቃልል እጂ ክስታይ ንርአያ መጀመርያ እዞም ስደተኛታት ማለት እቶም ኣብኒው ዘለው ተፀጊሞም ዘለው ኣነ ነዞም ስደተኛታት ማለተይሲ ኣብ ቦትኦም ነይረ ተዝኸውን ኩሉ ምገበርኩ ንካናዳ ንክመፅእ ማለት እዩ ሕጂ እንታይ ገይሮም ከምዚ ገይሮም ወይ ገንዘብ ሰዲዶም ገሌልካ ንዕኦም ክትውንጅሎም ኣይትኽእልኒ ተፀገመ ሰብ ከመይ ገይሩ ፀገሙ ክፍትሓሉ እዩ ዝፍትን ማለት እዩ ሕጂ እዚኣ ኣብ ቦታ ኣላ ማለት እዩ ሕጂ እንታይ ትፀገም እቲ ካናዳ ኮይኑ ወይ ኣብ ካልእ ሃገራት እውን ሕጂ ኣሜሪካ እውን ጅመር ስለ ዘሎ ወይ ጀሚሩ ስለ ዘሎ እውን ፀገም ከጋጥም ይኽእል እዩ ማለት እዩ ሕጂ ብሓፈሹ ኣብዚ ሰላም ዓዲ ኮይንካ በቲ ፀገም ናይ ሕዋትካ ተጠቂምካ ነቲ ፀገም ናይ ሕዋትካ መዝሚዝካ ገንዘብ ክትገብር ክትፍቲ ምፍታን ዝዓበየ ፀገም እዚ ዝዓበየ ሓጢኣት ዋላ ገበን ኢኻ ክትብሎ ትኽእል ማለት ሕጂ እዚ ክንቃለሰሉ ንኩልና ጠጠው ከነብሎ ኣለና
ንምንታይ ይኹም ዝብል ዘለኹ ዝስነ ዋላ ትካላት ዋላ ቤተክርስትያናት ዋላ ኣይተረፈ እዚ ገሊኦም ቤተክርስትያናት ካብቲ ናይ ስፖንሰርሽፕ ካብቲ እምነቶም ገዲፎም በዚ ናይ ስፖንሰርሽፕ ዝበኣሱ ኣለዉ እቲ ቤተክርስትያን መራኸቢ ካሲ ቀንዲ ዕላሙ ናይ ቤተክርስትያን እምነት መንፈሳዊ ትምህርቲ ክህብ ዝግብኦ ብናይ በዚ ስፖንሰርሽፕ ንዓዶ ከምዝብለ ተባሂሉ ወጣጥ ዝበሃል ኣለዉ ሕጂ ኣብ ኩሉ ማለት ኣብ ኮሚኒቲ ይኹን ኣብ ስፖንሰርሽፕ ኣብ ቤተክርስትያን ክኾን ይኽእል ዋላ ኣብ ውልቀ ሰባት ሕጂ እዚ የሰክፈካ ከምዚ ዓይነት ነገራት ደጋጊሙ ክትሪኦ ከለካ ጌጋዩ ጠጠው ከነብሎ ኣለና እዚ ኻ እንታይ ሰብ ሰብ ይጠጠው ሕብረተሰብ ይጠጠው ዘብሎ ቤተሰብ ከመይ መሲልካ እዚ መብዛሕትኡ ግዜ ይፍለጥ እዩ ንኣብነት ኣብ ውሽጢ ኮሚኒቲ ካ ወይ ኣብቲ ሰንተር ኮይኑ ብስፖንሰርሽፕ ገንዘብ ክበልዕ ዝፍትን ሰብ ናይ ስፖንሰርሽፕ መሰል ክትቦ ይብልካ እቶም ትባዕሉ ካ ትትካልካ ሕጂ ንኣብነት ትትካል በዓል ገብሮ ተልዩ ኸ መጀመርያ ትትካል በዓሉ ዝገብሮ ተህሎ ከዓ መንግስቲ ከዓ እዚ ስፖንሰርሽፕ እኮ ግዴታ ኣሎ ሕጂ ከመይ መሲልካ መጀመርያ ውዕል ምስ መንግስቲ ኣለዎም እዞም ኩሎም ስፖንሰር ዝገብሩ ትካላት ስፖንሰርሽፕ ኣግሪመንት ሆልደርስ ዘብሎም ናይ ስፖንሰርሽፕ ውዕል ወይ ከዓ ስፖንሰርሽፕ ኣግሪመንት ስለ ዝፈርም እዮም ሕጂ እዚ ፓብሊክ ዶክመንት እዩ ክሰደልካ ክእል ዋላ ብኢሜይል እቲ ፓብሊክ ዶክመንት ዝገብሮ ኣብኡ ዝኾነ ትካል ብስፖንሰርሽፕ ረብሓ ወይ ከዓ ገንዘባዊ ረብሓ ክትገብር መሰል የብለን ክንፋ ካብቲ ግዴታት ናታቶምሲ እዚ ናይ ሂማኒቴሪያን ወይ ከዓ ሰብኣውነት ንሰባት ካብ ሞትን ካብ ማእሰርትን ንምድሓን ኢሉ ዝተፈጥረ መስርሕ እምበር ገንዘብ ንምህፍታም ወይ ከዓ ንምኻብኣት ኢሉ ተመስርሐ ዋትኤቨር መስራሕ ኣይኮነን ሕጂ እዚ ሓደ ካብቲ ግዴታናቶም ከምኡ እዩ እንድሕር ዝኾነ ሓደ ትካል ነቲ ናቱ ግዴታ ረሲዑ ኣቢስ ክገብር እንድሕር ሪኢኻ ናብ መንግስቲ ካናዳ ነጊርካ እቲ መሰል እዚ እኳ ፕሪቪሌጅ በቃ መሰል ከመን ኣይኮነን እዚ ከምዚ ሓለፋ እዩ እቲ ናይ ስፖንሰርሽፕ ሓለፋ ወይ ከዓ መሰል ስፖንሰር ናይ ምግባር ጠጠው ክብል ያኒ ሕጂ እዚ ክስታይ ኣይኮነን እዚ እንሻሎ ጠጠው ዝበሉ ትካላት ኣለዉ እቲ መንግስቲ ካናዳ ምስ ፈለጠ ጠጠው ኢሉ ሕጂ እንትፀገም እንታይ ነቶም ስደተኛታት ይሰይ ማለት እዩ እቶም ኣብ መስርዕ ዘለዉ ዋላ እቶም ስድራ ቤቶም ግን ዝኾነ ብፍላይ ብትካል ደረጃ ሓለፍቲ ድዮም ኣካየቱ እንድሕር ኣብዚ ጉዕዚ ዝኾነ ነገራት ክሳተፉ እንድሕር ንፈልጥ ኮይና ነቲ ዝመልከቶ ናይ መንግስቲ ካናዳ ኣመልኪትና ጠጠው ክንብሎም ኣለና ካልኻ ከም ውልቀ ሰባት ከዓ ንኣብነት ሕጂ ነቶም ስደተኛታት ንኣብነት ከም ምኽሪ ማለት እዩ ገንዘብ ስለደለይ እንታይ ዝበሃል ስፖንሰር ክገብረልካ ዝብልካ እዚ ክጥንቀቕ ኣለካ ዋላ ሽግር ተፀገሙ ተበሉ ገንዘቦም ካብ ኒው ተሰዲዱ ኣብዚ መን ይክመልሰሎም ገንዘቦም ሒዞም ዝጠፍቑ ኣለዉ ሕጂ እዚ ከዓ ክንጥንቀቕ ኣለና ካልኦት ከዓ ንድሕር ገንዘብ ይብካ ስፖንሰር ክገብረልካ ክፈለኒ ዝብሉ እዚ ከዓ ጠጠው ክንብሎ ኣለና ማለት እዚ ሕጂ እንታይ እዩ ሓደ ሰብ ከምኡ ክገብር ምስራሕና ንሕና እንታይ ኢና ንገብር እንደግማ ኢና ገሊኦም ከዓ እንታይ ገብሩ ሕጂ ኣፕሊኬሽን ምስ ኣተውልካ ወይ ከምዚ ኣውቶ ሪፕላይ ዝመፅእ ኣሎ ምሽ ይመፅእ ሰልጥ ኣሎ ካልኦት ከዓ ንዕኡ ስሕብዎ ማለት እዩ ዋላ ዘይሰልጥ ከሎ እኳ ሕጂ እዚታት እቲ ልዕሊ ኩሉ ግን ስደተኛ እምኒኡ ዘሎ ክወርሕ ኣለዎ ገንዘብካ ስኡልካ ንሰብ ክሰድድ የብልካ ሕጂ እቲ ዝዓበየ ፀገም እንታይ እዩ ገንዘቦም ምስ ሰደዱ ንዓና ዝውሉና ኣለዉ ሓንሳ ገለ ስልካ ረኺቦም ከምዚ ኢሉ ወሲድለይ ወይ ከምዚ ገይሮም ገለ ብለካ ማለት ሕጂ እዚ ውልቃዊ ዋላ ናብ መንግስቲ ካናዳ ተጠሪዖም መንግስቲ ካናዳ ሓደ ክገብረሎም ኣይክእልኒ ንፖሊስ እዮም ሪፖርት ክገብሩ ዘለዎም እቲ ኢሚግሬሽን ማለት ኢሚግሬሽን ካናዳ ሕጂ እቲ ኢሚግሬሽን ካናዳ ንሓደ ሰብ ኣነንስኻ ማይክል ንዓኻ ገንዘብ ተሂበካ ውልቃዊ ውርክብ እዩ ሽዑ ተጠሊመካ ቤት ፍርዲ ወስደካ ቤት ፍርዲ ወሲደ ገንዘበይ መልሰ ይብለካ ኣብ ኒው ተለኹን ከምኡ ገብረ ኣይክእልኒ ሕጂ እዚ ብጣዕሚ ገንዘብካ ካብ ኒው ምስዳድ ዝዓበየት ፀገም ማለት እዩ ካልእ ከዓ ምስኣተው ዋላ ምስ ኣተው እውን ክፈርሑ ይብሎምን ንኣብነት ሓደ ሰብ ካብቲ ዝግባእ ንላዕሊ እንድሕር ከም ዝበልኩካ እንድሕር ዘይግብኦ ወሲዱ እንታይ ዝበሃል መዝሚዝዎም ኢሎም ኣስቡ ኮይኖም ናብ መንግስቲ ካናዳ ክጠርዑ ናብ ዋላ ቤት ፍርዲ ክወስድዎ ኩሉ ናብ ፖሊስ ገብረሎ ኣይፈርሑን ዶሞ ካብቲ ሓንቲ ትፈርሑ ኣነ ሰምዖም ሕጂ ከይጥረዝ ወይ ከይሰጉና ድብል ሰሚዐ ኣባ ሕጂ ባዕኒ ክነገረካ ክፈርሑ የብሎምን ዘብለካ ሓደ ሰብ ክጥረዝ እንድሕር ኮይኑ ዘጠርዞ ምክንያት ኣሎ ዘጠርዞ ገበን እንድሕር ገይሩ ወለይቲ ቀደም ከመልክት ከሎ ሓስዩ ወይ ብካልእ ነገር እንድሕር ኣታሊሉ መፅኡ ኮይኑ ከምኡ ኮይኑ ክጥረዝ ዝኽእል ሕጂ ከጠርዝ ዝኽእል ደብሎሲ ኣለዎ ማለት እዩ ንሓደ ግን ገንዘብካ ወሲዱ ወይ ከዓ መዝሚዙ ዘምፀካ ሰብ ንዕኡ ምጥራዕ ካብ ዘይብፀካኒ እዩ
ስለዚ ከምኡ ክትፈርሕ የብልካ ማለት እዩ اوكي ዓዲ ሕጊ ዝዓድኖ ስኡልካ ካይቱ ስኡሎም ካይጥርዙኻን እዮም ባይዘወይ ዋላ ንኸጥርዙኻ እንድሕር ኮይኖምስ መስርዕ ኣለዎ ነብስኻስ ክትከላኸል እውን ዕድል ክወሃበካ እዩ ስለዚ ኣነ እንታይ እየ ዝብል ነቲ ዝመፀ ሰብ ብፍላይ ከምኡ ዝተፀገመ ሰብ ከምዚ ሓይሊ ክንቦም ኣለና ኢምፓወር ምሻሎ መሰሎም ከኽብሩ ተበዲሎሞ ዘለዉ ንኸምልሱ ክንሕግዞም ኣለና ነተባብዖም ኣለና ማለት እዩ مرحبا ኣብታ ሓንቲ መልስ ኢለ ክምለሰካ ኣብታ ናይ ሓደ ግዜ ለ ኮንፊዝ ዝኾኑ ዛ ኣውቶ ሪፕላይ ኣላትካ ምስ ክሬት ትኸውን ወይ ድማ ጂ ናምበር ረክብ ሳምታይምስ ጂ ናምበር ረኺቡ ማለት ከምዚ ተወድአ መስሎ ድሕሪኡ ከዓ ድሕሪ 6 ወርሒ ኣሳስመንት ተገይሩ ከመይ ትሰርሕ እስኪ ሓደ ነዚኣ ዝከታተላ ዘሎሲ በቃ ወዲኤ ገለ ይብል ግን ተሰራርሓ እስኪ ታስብ ተሰራርሓ ሕጂ እንታይ እዩ ደረጃታት ኣለዎ መጀመርያ እቲ ናይ ስፖንሰርሽፕ ክልተ ዓበይቲ ኣብ ክልተ ክምቀል ይከኣል ኣብ ውሽጢ ካናዳ ዝግበር መስርሕ ኣሎን ኣብ ኒው ዝግበር መስርሕ ሕጂ መጀመርያ እቲ ካናዳ ዘሎ መስርሕ ወዲ ኣሎ ሽዑ ናብቲ ኒው ከይድ ናብቲ ኤምባሲታት ከይድ ማለት እዩ ሕጂ ኣብቲ ካናዳ ዝግበር መስርሕ መጀመርያ ምስ ተንበልከትካ እቲ ኣውትሮ ሪፕላይ ማለት እዩ ካብቲ ኮምፒተር ልክዕ ምስ ሰደድካዮ መልሲ መፀካ ማለት እዩ ብቅፅበታዊ መልሲ መፀካ ማሽን ማለት ይኾን ዘሎ ሕጂ እቲ ማሽን ማለት እቲ ማሽን መፅኡ ከም ዘለካ እንታይ ዝበሃል እቲ ተቐቢሎም ከለዉ ከም ዘለዎስ እታ ኮምፒተር ትምልስ ማለት እያ ሕጂ እዚኣ እንታይ ትነግረካ ብፍላይ ብኢሜይል ክስደድ ከሎ ማለት እዩ እቲ ኢሜይልካስ ከም ዝኸደ ኣብቲ ኮምፒተርካ ከም ዘይተረፈ ጥራይ ከይዱስ ኣብቲ ናታቶም ማሽን ኣትዩ ከም ዘሎ ማለት እያ ትነግረካ ማለት እዩ ብድሕሪኡ ነቲ ፋይልካ ይኸፍትዎ ማለት እዩ እቶም ሰራሕተኛታት ወይ ክለርክ ገለ ዝበሃሉ ኣብኡ ዘለው ከፊቶም ሙሉእ ምዃኑ ኩሉ እቲ ዝግባእ ኣለዎ ምዃኑ ሪኦም ፋይል ናምበር ከፍትኻ ሕጂ መስርዕ ሒዝ ኣሎ ማለት እዩ ፋይል ናምበር ከዓ ከምዚ ቁፅሪ ናይ ፋይል ማለት እዩ ፋይል ናምበር እዩ ዝበሃል መስርዕ ሒዙ ከም ዘሎ ከዓ ይንገረካ ማለት እዩ ሕጂ ክትከታተል ተኮይንካ በታ ፋይል ናምበር ጌርካ ትከታተላ ማለት እዩ ድሓር እቲ ኦፊሰር ዝበሃል ወይ ከዓ ሰራሕተኛ ነቲ ጉዳይ ርዩ እቶም ስፖንሰር ዝገብሩስ በቑዑ ድዮም ስፖንሰር ክገብሩ ኣይበቑዑን ይግምግም ማለት እዩ ሕጂ ንሱ ምስ ገበረ እምበኣርከስ ንሳቶም መበቑዑ እዮም ብፍላይ ናይ ሓሙሽተ ሰባት ኩሉ እቲ ዶኩሜንታቶም ገንዘቦም ናይ ፖሊስ ክሊራንስ ኩሉ ሪኦም እዚኦም ክበቑዑ ክእሉ እዮም ስፖንሰር ክእሉ እዮም ኢሉ ምስ ኣመነ እምበኣርከስ ስፖንሰርሽፕ ናትኩም ተቐቢልና ኣለና ናብቲ ኤምባሲ ሓሊፍናየና ኢሉ ይሰደሉ ማለት ተቐዳመይቲ ፈርስት ተቐዳመይቲ ኣፕሩቫል ማለት እያ ታነ መጀመርያ ምቕባል እቶም ስፖንሰርስ ብቑዓት ምዃኖም ተቐቢልዎም ኣሎም ኣብዚ ካናዳ ዘለው ሽዑ ኣፕሊክታ ወረቐት ሽዑ ናብቲ ኤምባሲ ትኸይድ ሽዑ እቲ ኤምባሲ ምስ ከደ ከዓ ነቲ ሰብ ፀዊዖም ኢንተርቪው ገይሮም ከዓ ንሱ ረፊጂ ኮይኑስ ሪሰትልመንት ወይ ከዓ ንክጣያሲ በቅዕ ድዩ ኣይበቅዕን ከዓ ውሰን ማለት እዩ እሳ ምስ ሰለጠት ሽዑ ናብ ዝመፅእ ማለት እዩ ክልተ እንተመስርሐ ነቲ ኣፕሊካንት እንድሕር ኣብዚ ደይረኣይዎ ኣነ ፅቡቅ ጌርካ ሕጅብሪካ ኣለካ እቲ ኣፕሊካንት ገብሮ ዘለካ እንድሕር ብቕዓት ዘይብሉ ናይ ረፊጂ ስታተስ ዘይብሉ ዘለዎ ዓዲ ከመይ ገይሩ ንኣፍሪቃ ከይድ ኣሎ ስለምንታይ ኣብዚ ከፃሪዎ ዘይከኣሉ እዚ ሰብ እዚ ብቑዕ ንክተውፅኦ ስፖንሰር ክገብሮ ኣብ ነይ ድግበር ይካ ዝለን ዘለካ ሕጂ ክልተ ነገር እዩ ሕጂ ንኣብነት በዚ ናይ ግሩፕስ ኦፍ ፋይቭ ወይ ናይ ኮሚኒቲ ስፖንሰርሽፕ ክግበር እንድሕር ኮይኑ እቲ ሰብ ረፊጂ ዶኩሜንት ከም ዘለዎ ሓደ ካብቲ የእትዎ ስለ ዝኾነ ሕጂ ካብቲ ኣፕሊኬሽንስ ናቱ ፋይሉ ሙሉእ ምዃኑ ዘይምቕረቃሉ እታ ዶኩሜንት ምህላው ዘይመላያ ቸክ ዝገብሩ እታ ዶኩሜንት ከም እንድሕር ኣላ ኮይና እቲ ኣፕሊኬሽን ሙሉእ እዩ ሕጂ እንታይ ንምስካ ናይቲ ክልል ስልጣን ንበሃል ኣሎ ክልል ስልጣን ማለት እዩ እቶም ኦፊሰርስ ኣብ ካናዳ ዘለው ናቶም ስራሕ እንታይ እቲ ኣፕሊኬሽን ምልእቲ ድያ ሶሪ ኣብ ካናዳ ዘለዎ ምልእቲ ድያ ናይ ረፊጂ ዶኩሜንት ኣሎ ድዩ የለን ንዓም ውሳነ እያ እቲ ናይቲ ረፊጂ ጉዳይ ግን ቅቡል ድዩ ኣይቅቡልን እዩ እዚ ሰብዚ ስደተኛ ድዩ ኣይኮነን ወይ ናይ ኣብ ክሪሚናል ኣክት ተሳቲፉ ድዩ ሴኪሪቲ ሪስክ ድዩ ገለ ዝበሃል ምሻ ኣሎ ኩሉ እቲ ዓበይ ምፅራይ ግን ኣብቲ ኤምባሲ እዩ ዝግበር ናይቶም ኤምባሲ ስራሕ ክኾኑ ማለት እዩ ፅቡቅ ኣብኣ ለውጢ ገይሮም ሰምዕ ነይረ እስኪ ስኻ ፅቡቅ ጌርካ ብርሃለይ ቀደም ስጋብ ዝበዝሐ 4-5-6 ሰብ ስፖንሰር ትገብር ነርካ ብግሩፕ ኦፍ 5 ሕጂ ኸ ከምኡ ደሎ ዋላ ተቐይሩ ማላ ሕጂ ሞ ከም ዝበልካ ተተዊሉ እንዲ ዘሎ ግን ከምኡ ኣይነበረን ሕጂ እንታይ እዩ ዝብል መሲልካ ብሓፈሽኡ ሕጊ እንታይ እዩ ዝብል ደረት ናይ ቆፅሪ የብሉን ከምዚ ደረት ከምዚ ካብ 5-4 ገለ ዝብል ከምዚ ናምበር የብሉን ክገብር ኣይትኽእልኒ ኢኻ ዝብል የብሉን ግን ነፍሲ ወከፍ ከተመልክት ከለካ
ንዓኻ ዓቕምለካ ድዩ ዓቕምኻ ብዓይኒ ገንዘብ ብዓይኒ ጉልበት ብዓይኒ ስታይ ከዓ ግዜ ብኸምኡስ ነዞም ተምፆም ዘለኻስ ከተናብሮም ከተጣይሶም ትኽእሉ ሕጂ እንታይ እዩ ንኣብነት ሕጂ ሓንቲ ኤግዛምፕል ገበካ ሓደ ፋሚሊ 7 ሰብ ስፖንሰር ገይሮም ማለት እዩ ሕጂ ብታ 7ይ ነፂጎሞም ማለት እዩ ሕጂ እቶም ፋሚሊ እንታይ ኢሎም ንሕና ኩሉ ገንዘብ ኣለና ገንዘብ ፀገም ኣይነበሮምን ኩሉ እቲ ገንዘቦም ገለ እኹል ገንዘብ ኣለዎም ርኹባት እዮም ነዊሕ ስለ ዝገበሩ ሕጂ ነተን 7 ስድራ ቤታት ክቐልብ ዝኽእል ምስቶም ግሩፖም ኮይኖም ማለት እዩ ገንዘብ ፀገም ኣይነበር ግን እንታይ ኢሎሞም ነዚኦም ኩሎም ሰብ ብሓንሳብ ተመፅኦም ከተናብሮ ማለት ግዜ ይብልኩም ነዚኦም ኩሎም ከተጣይሶም ቢኮዝ ስፖንሰርሽፕ እኳ ምቕላብ ጥራይ ዘይኮነስ ምስራሕ ከዓ ነቶም ሰባት ናብትን ከተብሎም ማለት ሕጂ ከምኡ ኢሎም ነፅጎሞም ሕጂ እንታይ እዩ እዚ ከምኡ ገሊኦም 5 6 ግን እንታይ እዩ ነፍሲ ወከፍ ኬስ ከዓ በበይ ንኣብነት 5 ሲንግላት ሰባት 5 ፋይል ክኾኑ ይኽእሉ እዮም ንዕኦም ኣብኦም ዘሎ ስራሕን 5 ስድራ ቤታት ቆልዑት ዘለዎም በበይኒ ቆልዑት ተለዎም ትምህርቲ ክትረክበሎም ኣለካ ቻይልድ ታክስ ቤነፊት ዝበሃል ኣሎ ክትመርክበ ግን 5 መንእስያት ተኮይኖም ግን ምናልባት ንዕኦም ትሕግዞም ውሑድ ክኸውን ይኽእል ሕጂ ሲታት ኣብ ግምት ተኣትው እዩ ግን እንታይ እዮም ዝብሉ ነፍሲ ወከፍ ኬስ በበይናት ትረኣይ ዝመልክት ሰብ ካብቲ ዝግብኦ ንላዕሊ ክወስድ የብሉን ገሊኡ ካብ ብብዙሕ መልክዓትን ስፖንሰር ዝገብር በዚ ግብሶ 5 ገይሩ በዚ ከዓ ብቸርች ይገብር በዚ ከዓ ብኮሚኒቲ ይገብር ሕጂ ሲታት እውን ኣብ ግምት ተኣትው እዩ ስምካ ምስ እተው ትናትካ ኩሉ ርእይዎ እዮም ማለት ኣብ ክንደይ ኢትካ እቲኻ ከም ዘለካ እሱ ከዓ ፀልወካ እዩ እንታይ ሓተካ ተነይረ ብድሕሪኣ ነዚ ናይ ግሩፕ ኦፍ 5 sometimes ኣይሓቱኒ ኣነ ካብቶም መይን ኣይኮንኩን እሞ it's okay as much as I can ገብር እየ ወይ ድማ ሓላፍነት የብለይን ዝብል ዘልሃርባ ኣለዋ ሕብረተሰብና ኣይነው እታ ኣነ ክብላ ከለኹ ንስኻ ክትብላ ከላ እንትፈላለ እንድያ እቶም ግሩፕ ኦፍ 5 ሓላፍነቶም እንታይ ሓደ ድዩ ዋላ ዲግሪታት ኣለዎ ዘገርመካ እዚኣ ጌጋ መረዳእታ ኣላ ቀደም ካብቲ ናይ ቀደም ፋይላት ቀደም ክንገብር ከለና ሜን ኮንታክት ዝበሃል ነይሩ ሜን ኮንታክት ማለት ክንዲ እቲ ግሩፕ ተኮይኑ ክዛረብ ዝኽእል ማለት ሕጂ ግን ከምኡ የለን ኣክቹዋሊ ሕጂ 5 መዓር እዮም ኣነ ሜኔ ሕጂ ገሊኦም ንኣብነት ሕጂ ዘመደይ ተኮይኑ ሃብቲ ሓወይ ገለ ተኮይኑ ካልኦት ብዕሩክቲ ይሕግዙን ዝበሎም ሕጂ እንታይ ከምኡ ዝብሉ ኣነ ኮት ሜን ገለ ብልካ ግን ከምኡ ዝበሃል የለን 5ኦም ልክ ኣብቲ ከተመልክት ከለካ ሰትመንት ፕላን ዝበሃል ኣሎ ተዳልዎ ምሻሎም ናይ መጣየሲ ፕላን ናትካ ወይ ከዓ መደብካ ኣብኡ እቲ ሓላፍነትካ ትገለፅ ኢኻ ክንደይ ገንዘብ ኢኻ ከተዋፅእ ወይ እንታይ ዓይነት ስራሕ ኢኻ ክትገብር ሕጂ ብኡ መሰረት ኩልኻ ተሓተት ኢኻ ኢንፋክት ኩልኻ ፌልቲ ጌርካ ወይ ካባኻ ገለ ፌልቲ ገይሩ 5 ኢኻ ተሓተት ሕጂ ኮሚቲ ኣብቲ ሕጊ እንታይ ድብል ኢንዲቪዥዋሊ ኤንድ ሰቨራሊ ሊያብል እንታይ ማለት ብቀሊላ ተረጋግማ ብውልቅን ብሓባርን ተሓተት ማለት እዩ ሕጂ ከመይ እታ ሕጊ ትብል ሕጂ ንሓደ ዝያዳ ኣነ ዝያዳ እየ ዝበሃል የለን ኩልኻ ሕጂ ኢንፋክት ኣብ ዝቐረባ እዋን እንታይ እዮም ጀሚሮም ነይሮም 5ኦም ኢሜይል ክህልዎም ኣለዎም 5 ኢሜይል ነናቶም ሃሊዎም ንኩሎም ብኢሜይል ዝፅሓፍ ዝኾነ ነገር ክግበር ከሎ ኩልኻ ትፍለጥ ማለት እዩ ኩልኻ ከዓ መዓር ሓላፍነት ኣለካ እምበር ሓደ ሜኒ ወይ ገለ ሓደ ዋናዩ እንታይ ካልኦት ከዓ ትሕዝ ዝበለ ሓላፍነት ኣለዎም እዩ ብዝበሃል የለን ማለት እዩ ፅቡቅ ጌርካ ብሬካ ያሳ እንታይ ብዙሕ ግዜ ይጥቀምሉ ሰምዓ እሞ ከም ልምዲ ከምኡ ኣሎ ሕጂ ብልምዲ ከም ኣለካ ሜይን ትበሃል ኣላ ድሓር ሪስፖንሰርሽፕ ከዓ ዝበሃል ከዓ ኣላ ተቓልካ ነታ ስፖንሰርሽፕ ከዓ ሪስፖንሰርሽፕ ገብር ኣለኹ ይብላል ኣለዋ ልሙዳት ቃላት ኣብ ማሕበረሰብና ዝጥቀሙለን ጌጋታት ዝኾና ተረዲእካ ዋላ ኣይ ቲንክ ብብዝሒ ካበር ጌርና ኢና ኣፍኮርስ ስፖንሰርሽፕ ቅድማ ብልካ ተቐስካዮ ናይ ፋሚሊ ስፖንሰርሽፕ ኣይ ቲንክ ፎን ኢዝ ናይ ኢንትሮዳክሽን ኖ ብሓፈሾ ግን እሱ ኖ ዩቲንክ ፎ እንታይ ማለት እዩ ሕጂ ዓመታዊ እቲ ቪዛ ሕጂ ስፖንሰር ሰበይቱ ከምፅእ ዘለየን ኤግዛምፕል ሕጂ ሰበይቱ ከምፅእ ዘለየሲ እዚ ኤፌክትድ ብኸውን ዶ ዓብይ እቲ ኣፌክት ዝገብሮ መስካ ሰበይትካ ተመሪዕካ ከተምፅእ ትኽእል ኢኻ ግን መዓስያ ትመፅእ ሎም ድያ ትመፅእ ሕጂ በቲ ቪዛ ኣብቲ ዓመት ክንደይ ቪዛ ወሃባ ይውስኖ ማለት እዩ ዋላ እሱውን ኣለዎ ኤፌክት ኣብ ኩሉ እቲ 500,000 ዝበልናዮ ናብ 395,000 ክጎድል ከሎ እንኮላይ ናይ ፋሚሊ መልክት ንኩሉ እዩ ዝምልከት ንኩሉ ዝምልከት ሕጂ ብክስታይ ኣይዶ ኖ ክሪእካ ክእል ዶ ዋላ ኤኒዌይ ብሓፈሹ እንታይ እዩ ንኩሉ ስለ ዝምልከት ብርትያ ንኩሉ ስለ ዝምልከት መሲሊ እንዳስዋሕይተካ ንኩሉ ሕጂ እንታይ እዩ ይርዳኣ ሰው ቢቱ ጥራሕ ኣይኮነትን ሕጂ ምንታይ እዩ እሱ ግን ከምዚ ምሻሎ
ሰበይትኻ ክትመርዓው ምፅኣይ ትኽእል ኢኻ ዝብል የለን ግን ዝመስርሕ እዚ ንኣብነት እንድሕር 20,000 30,000 ቪዛ ጥራይ ዝህቡ ኮይኖም ወይ 40,000 ዲፐንድስ ቁፅሪ ክንሪኦ ኣለና እቲ ኤግዛክትሊ ሰን ምስ መልኣ ኔክስት ዓመት ወሰልካ ማለት ግዜ ዝያዳ ወስድ ማለት እዩ ውስኽ ግን ኣትሊስት ግን ሰድሚት ክትገብሮ ትኽእል ኢኻ ኣፕሊኬሽን እሱታት ወስጋ ሕጂ ከምኡ ጠጠው ኣይበለን ዘሎ ዝበሃል ግሩፕ ኦፍ ፋይቭ ጠጠው ኢሉ ኣሎ ግሩፕ ኦፍ ፋይቭ ከምኡ ኣይበለን ዘሎ ከምኡ የለን ከምኡ ኣይገበረን ዘሎ ኦኬ well I think pretty much ካበር ጌርካ ኢኻ ትለበዋ ረሃብካዮ ነቲ ሕብረተሰብና ብብዝሒ እንደራስ ትውዕል ካሉ ሰባሓቶ ሕጂ ብዙሓት መፁ እንዲኦም ተፈላለየ ንስኻ ከም ኣብኡ ነዊሕ ዝፀናሕካ ንሕብረተሰብና ብፍላይ ዝድመፅእ ድሕሪ ዓመት እዩ ብኮሚኒቲ ስፖንሰርሽፕ ብሳህ ድዩ እንታይ ትለዋወ ትኽእል ምንታይ እቲ ሓደ ፀገማታት ብድሆታት ዘጋጥመና ኣብዚ ሕጂ ቋንቋ እዩ ሕጂ እንታይ ንበልካዮ እቲ ኣብ ሕጂ ዘሎ ኣብ ዝተፈላለየ ኣፍሪቃ ሃገራት ዘሎ እንታይ ምተለባኻዮ ንካናዳ ክመፅእ ክሕሰብ ከሎ ወይ ክዳለወሉ ነገራት ትብሎ እስኻ ፅቡቅ ሃታ ኣይ ቲንክ እዚኣ ቋንቋ ብጣዕሚ ብጣዕሚ ወሳኒት እያ ኢንፋክት እቲ ማለት ኣብዚ ናይ ካናዳ መፅናዕቲ እንታይ ዝብል እዞም ብፕራይቬት ስፖንሰርሽፕ ዝመፁ መብዛሕትኦም ቀልጢፎም ርእሶም እዮም ዝኽእሉ ቀልጢፎም ርእሶም ይኽእሉ ብላይ ዋላ ኤርትራውያን ዋላ ጉመታት ኢኻ ቀልጢፎም ኣብ ስራሓቱ ርእሶም ይኽእሉ ሕጂ ካብቲ ናይ መንግስቲ ሰጋዕተኝነት ይወፅኦም ብሓፈሹ ግን እቲ ዝዓበየ ፀገም እንታይ እዩ ሓደ እቲ ደረጃ ትምህርቲ ትሑት ኮይኑ ሰብ ይመፅእ ካልኣይ ኣብዚ ምስ መፅኻ ኣይመሃርን ማለት እዩ ዋላ ኣብዚ እኮ ናይ ቋንቋ ትምህርቲ ኣሎ ሕጂ እንታይ እዩ ናብ ስራሕ ዓለም ስድራ ቤት ክሕገዝ ከብል ስለ ዝብል ቀልጢፉ ናብ ስራሕ ዓለም ይኣቱ እሞ ሕጂ ኣብ ተናውሐ ሙያ ከይገበረ ምንም ማለት እቲ ናቱ ናይ ቋንቋ ክእለቱን ናይ ሙያኡ ከዓ ከይማዕበለ ስለ ዝፀንሕ እቲ ናቱ ኣታዊ ኣብ ተናውሐ ኣይወስኽን እዩ ማለት እዩ ኩሉ ሰዓብታ ዘለዋስ ኣብኣ ነዊሕ ይኸይድ ማለት እዩ ሕጂ ብሓፈሹ እንታይ እዩ ማለት ኩሉ ሰዓሲ ኣብታ ሓንቲ ጥራይ ጠጠው ክትብል የብልካን ክትምዕብል ክትከላልካ ከይመፅኻ እውን እታ ናይ ቋንቋ ዝበልካ ብጣዕሚ ኣገዳሲት እታ ናይ ቋንቋ ሲ ቋንቋ እንድሕር ኣፅኒዕኻ ብፍላይ ከዓ ናይ ፅሑፍ ሕጂ ሰብ እንታይ ዘፀግሞ ዘሎ እቲ ኣብዚ ዓዲ ምስ መፀ ሃይ ስኩል ወዲዩ ኮሌጅ ንክኣቱ ብእንግሊሽ ይደክብ ኣሎ ሕጂ እንግሊሽ ብፍላይ ናይ ፅሑፍ እንግሊሽ ኣንቢብካ ክትፅሕፍ ክትከላለካ ሃይ ስኩል ትውደጥ ኮይንካ ሕጂ እቲ ሃይ ስኩል ተዘይወዲኻ ከዓ ሙያ ክትገብር ኣይትኽእልን ሕጂ ብዙ ዓዲ ብዙሓት እዚ ናይ ትሬድስ ዝበሃል እዚ ናይ እንታይ ዝበሃል ነዳቆ ዋላ ካርፔንተርስ ኤሌክትሪሽንስ ኩሎም ማለት ሓፂን ዝሰርሑ ድዮም እንታይ ዝበሃል ዌልዲን መዓት እቲ ክሳይ ዝበሃል እንታይ ዝበሃል ብትግርኛ ብእንግሊሽ ትሬድስ ዝበሃል እቲ ሙያ ናይ ሰብ ሙያ ንሕና ኤርትራውያን ከዓ ንኩዓት ኢና ኣብ ኮሚታት ግን ላይሰንስ ክትረክብ ተኮይንካ ከምኡ ትምህርቲ ክትመ ኤሌክትሪሽንስ ኣለው እዚ ናይ ገዘ ኤሌክትሪሽንስ ፕላን ቢን ወረበ ኩሉ ሴታት እንዳልካ ምስ ህንፃ ዝሰርሑ ይድለ እዮም ኣብ ካናዳ ተዋሓደ ማለት እዩ ሕጂ ንዕኡት ሕጂ ንዓ ግን ኮሌጅ ከይድካ ክትምሃር ኣለካ ንዓ ሙያ ክትገብር ኣብ ደቂ ኣንስትዮ ከምኡ ኣብ ጀናነ ናይ ነርሲ ናይ ገለ ብጣዕሚ እዩ ዝድለይ ዋላ ሕጂ ውኢታት ክትኣቱ ተኮይንካ ናብ ኮሌጅ ክትኣትው ኣለካ ሕጂ እታ ሃይ ስኩል ዘይምውዳእ እቲ መንእሰይ ተፀጊሙ ምሻሎ ኣብ በረኻ ናብ ገለን ከርተት ስለ ዝለበለ ኣብ ትሑት ደረጃ ኮይኑ ዝመፅእ ዘሎ ሕጂ ንዓ ኩሉ ሰብ ጠጠው ክብል የብሉን ኩሉ ሰዕ ከመሃር ኣሎ ከይመፀተ ተማሂሩ ፅቡቅ ብፍላይ ቋንቋ ኣማሓይሹ ተመፅዩ ሽዑ እዚ ምስ መፀኻ እንታይ እዮም ዝገብሩካ እቲ ቋንቋ ከምሽ ይፍትኑኻ የእትውኻ ሽዕበት ናትካ ደረጃ ማለት እዩ ሕጂ እንድሕር ተማሂርካ መፂኻ ኣብቲ ላዕለ መድቦኻ ማለት ሽዑ ንክትውድእ ክትወስኸሉ ቀሊል ይኸውን ማለት እዩ ተመፂኻ ግን ነዊሕ ግዜ ወስደልካ ስቲል ተስፋ ክትቆርፅ የብልካን ግን ነዊሕ ግዜ ወስደልካ ክትቅፅል ኣለካ ግን ኤኒዌይ ተማሂርካ ምምፃእ ፅቡቅ እዩ ብፍላይ ኣመልኪቱ ሲ 3 ዓመት 4 ዓመት ዋል ኮፍ ኢልካ ክትፅበ የብልካን ሽዑ መፅሓፍ ኣንቢብካ ዲኻ ብዩቲብ ከድካ ብዩቲብ ሰብ ሕጂ ሶሻል ሚድያ ብዙሕ ንደጥፍዕ ግዜ ግን ቋንቋ ክመሃረሉ ተዘጥፍካ ፅቡቅም ነይሩ ማለት እዩ መሓገዞ ብዚ ዝበለፀ ነዚ ብዚ ስፖንሰር ዝገብር ብፕራይቬት ድዩ ብኮሚኒቲ ድዩ ብገለኸ እንታይ ዝዋኣትዎ እንታይ ሓንተ ዝገለፅኩልካ ትፀገማት እስኻስ እንታይ ትለዋወ እቲ ኣብኡ ተዋፊሩ ዘሎ ወይ ከም ትስእ ደሊ ዝተፈላለየ እንታይ ኣለዋ ምሃለወካ ኣነ እንታይ ዝብል መሲልካ መጀመርያ እቲ ማለት እቲ ሕጊ ክንፈልጦ ኣለና እቲ ሪኳርመንት እንታይ ከም ዘሎ ሕጂ ንኣና ስራሕ ማለት እዩ ስራሕና ንኮይታት ማለት እዩ ንኣብነት ዋላ ማለት ስልጠናታት ስለቀፃሊ ንህብ ብትግርኛ መሳና ሕጂስ ኣነ ዋላ ትግርኛ ዘረብ ምሳይ ስራሕ እውን ትግርኛ ካልኦት ተዛረብቲ ኣለዉ ካልእ ኣምሓርኛ ዘረብ ኣሎ ሕጂ
ዋላ ካብኦም ጌርካስ ቋንቋ ተዘይብልካ ማለት እዩ ሓበሬታ ኩሉ ምርካብ ማለት እዩ ብኡ ከዓ እቲ መብዛሕትኡ ግዜ እንታይ ይግበር ተመልክት እሞ ፅቡቅ ጌርካ ከእትኻ ይምለስ እንደገና ብፍላይ ከዓ እዞም ከፍ ኢሎም ከዓ ከፍ ኢልካ ዝሕግዙካ ኮይኖም እቶም ማለቶም ሻለቃ ገሊኦም ሊቸንሳ ዘለዎም ፅቡቅ ኣፍሎ ፕሮፌሽናልስ ኣለዉ ገሊኦም ሰባት ከዓ ክንሕግዝ ኢሎም ከዓ ዝገብርሉ ሕጂ ኣነ እንታይ እዩ ዘሕዝነኒ መሲልካ ብፍላይ እንድሕር ትኸፍሎ ኮንካ ሓደ ሰብ ፕሮፌሽናል ስራሕ ክሰርሕ ማለተይሲ ከፍሎ እንድሕር ኮንካ ፅቡቅ ገይሩ ስራሕ ክሰርሕ ኣለዎ ሕጂ እሲታት ብፍላይ ኣብ ከምኡ እንድሕር ንሳተፍ ኮይና ክንፈልጥ ኣለና ፈሊጥና ፅቡቅ ስራሕ ክንሰርሕ ኣለና ማለት እዩ ካልእ ከዓ ነቶም ዝመፁ ከዓ ቲንካ ገዳሲት ኣነ ዝብላ ማለት ካናዳ ብዙሕ ሰብ እያ ተመፅእ ማለተይሲ ብኤርትራውያን ካብ ብዙሕ መፅእ ነርና ስጋዕሎም ብሎ ዝመፅእ እውን ኣለና ሕጂ ኤርትራውያን ብብዙሕ ከም ሰላማውያን በቲ ሕግን ናይቲ ዓዲ ተማዕዚዞም ዝኸዱ ኣብ ስራሕ ዝሰርሑ ብኸመይ ኢና ንፍለጥ ኣይ ቲንክ እቲ ባህሊ እቲ ክቅፅል ኣለዎ ስለምንታይ ብልዕሊ ኩሉ ኣብቲ ዓዲ ዓብዮም እዮም ዘለውኑ ዓድኻ ኣይኮነን እዚ ኣደ ኤንድ ኦፍ ዘ ዴይ ሲ መፂእኻ ከዓ ናብዚ ዓዲ ዘለካ ስለዚ በዚ ዓድኻ ክትከይድ ክትከላለካ ሕጂ እቲ በቲ ሕጊ ተማዕዚዝካ በቲ ባህሊ ተማዕዚዝካ ክትከይድ ክትፍትን ኣለካ ቲንክ እዚኣ ኣገዳሲት እያ ስለምንታይ ስጋ ሕጂ ብኸመይ እዮም ዘኽብሩ ብዙሓት ኤርትራውያን ዝመፁ እኮ ዋላቶም ስፖንሰር ዝገብሩ ትካላት ኤርትራውያን ስፖንሰር ክገብሩ ዘድልዮም ስለምንታይ መብዛሕትኡ ኤርትራዊ መፅኡ ድንን ኢሉ ሸቂሉ ዓቢሉ ሰሪሑ ርስኽ ኢሉ ስድራ ቤቱ ዝኽእል ሕጂ እዚ ባህሊ እዚ ክቕየር የብሉ ክቕፅል ኣሎ ባህላይ መርሓባ well I think መብዛሕትኡ ዳህሲስና ኢና የሴፍ ሓወይ of course ክሰምዖ ሰምኩም የሴፍ ኣርኣያ ናይ ሪፊጂ ስፖንሰርሽፕ ትሬኒንግ ዳይሬክተር ኣሰልጣኒ ማለት እዩ ንልዕሊ 20 ዓመት ኣብ ካናዳ ክበና ፀኒሑ ሞ እስኪ ድገረፍኮይ ረሳዕኽዎ ተልዩ ትምልኦ ነገር ተሊክ ናባኻ የለም የቀኒለይ በጣም የመስግን ኣነኻን ሰምዕትኻን ናይ ብሓቂ ለመስግነካ ነዚ ዕድል መፂኻ ነዚ ሕብረተሰብና ኣብ ካናዳ ዘሎ ድዩ ኣብ ክላ ኣፍሪቃ እውን ካናዳ ክመፅእ ካብ ግዜ ናብ ግዜ ኮታ ከምፃካ እየ ሓድሽ ነገራት ክመፅእ ከሎ ደስ እንዳበለና ከምፃካ እሞ ንሎም ምፃእኻ ብጣዕሚ ደመስግነካ ብሽም ረድየረና ይቀኒለይ يغني لي مرحبا